قلت مناسب كاسنيه سوتي يتحازو ويكا مسنا فاميلي ويدخل عرفت كلنا نهمنا وهدت بجوه هزنا عبيك أبسطت عدل تدكنا كان خعبت فلتت كانت يدلينا نوران منكا انت بكيسا نغلو تعكوف كتسكن كتك كسارة نعلوف ما انت بكيسا نغلو تعكوف بغلتو كله قصاته كمنا يا دماته نغلو تترنا كتاته بايتا ولدونا أما تنصاته حلنا نكتو سلام ኣብ ኩልኩም ናዓድከንኩም መደብና ህፅን ተከታተሉ ኩራት ተዓዘብትና ከመይ ኣለኩም ከመይ ቀኒኩም ከምቲ ልሙድ ንሕብረተሰብና ይጠቅም እዩ ዝብል ኣርእስቲ ሎሚ እውን ንካልኣይ ክፋል ታራን ኣገዳስነትን ትምህርቲ ኣብ ምቅያር ናብራ ብዝብል ኣርእስቲ ምስ ሓፍትና ሰምራዊት ከምኡውን ዕቅቢት ከምኡውን ኣባላት ማህፀን ብድሕሪት ኮይኖም ይህን ክንብል ኢና ነዚ መደብ እዚ ዘቕረብናዮ ምክንያት ከም ንፍሎጥ መስከረም ናይ ምጅማር ትምህርቲ ስለዝኾነ ብዙሕ ሰብ እውን ካብዚ ተማሂሩ ነቲ ናቱ ድሌትን ሞያን ኣለልዩ ናብ ትምህርቲ ዓለም ንናብኡን ንሂወቱን ንሓዳሩን ከምኡውን ንሕብረተሰቡን ይር ዝብል ኢና ንመእተዊ ኸነና ሳምራዊት ሓፍተይ መቸም ዝሓለፈ ሰሙን ብዛዕባ መምህር እንታይ እዩ ናይ ሕልና ስራሕ ምዃኑ ከምኡውን ትምህርቲ እንታይ ብዝብል ገሊፅ ክልና ነርኩሞ ቅሩብ ጥርንፍ ኣቢልካ ይተዓዘብና ምእንቲ ናይ ዝሓለፈ ዕጌሩ ምእንቲ ክርድኦ ካብ ቀጥልናኻ ናብቲ ዘሎ ኣርእስትና ክንኣቱ ከምቲ ልሙድ ክቡራት ተዓዘብትና ኣብ ላይቭ ፌስቡክን ዩቱብን ንኣቱ ሕብረተሰብና ምእንቲ ክጥቀምን ክሕገዝን ከዓ ሼር ግበርዎ ናብ ኩሉ ክባፃሕ ናይ ቴሌፎን መስመርና ካብ ምንጅምር እስካዕ ንውድእ ክፉት እዩ ስለዚ ብኢሞ ብዋትሳፕ በቲ ዘሎ ናይ ሶሻል ሚድያ ደዊልኩም ርኢቶኩም ሕቶኩም ክተቕርቡ ትኽእሉ ኢኹም ናብዞም ክቡራት ኣሕዋትና ደጊመ ደጋጊመ ሳምራዊት ዕቅቢት ኩልኩም ኣባላት ማህፀን በቲ ዝገብርዎ ግዜኹም ካይሰዋዕኩም ልቢ ከመስግነኩም ፈቱ ብሽመይን ብሽም ተዓዘብቲ ማህፀን ይቀኒየለይ ናባኸ ሳምራዊት እሺ ሰላም ከመይ ትቕንዩ ኩላትኩም ኣብዚ ኣብ ቅድሚት ከምኡን ብድሕሪት ኮንኩም ምሳና ዘለኹም ኣባላት ማህፀን ደጊመ ነዚ ዕድል እዚ ሓሳበይ ንክህብ ስለዝሃብኩምኒ የመስግን ሎማዓንቲ ከምቲ ብቀዳማይ ዝሓለፈ ሰሙን ልክዕ ከምዚ ሎማ ከም ሕጂ ሰዓት ማለት እዩ ዝነበረ ናይ መደብ ናይ ማህፀን መደብ ገለ ርእስታት ተናኺፍና ነርና ሓደ ገለ ካብኡ መምህር እንታይ ኢልና ኢና ጀሚርና ምክንያቱ ናብ ትምህርቲ ዝመርሕ መንገዲ ዝፀርግ መራሒ ቀላሲ ናይ ሕብረተሰብ ትምህርትን መምህርን ተነፃፂሉ ዝኸይድ ስለዘይኮነ ካብ መምህር እንታይ ድብል ሓሳብ ኢና ተበጊስና ነርና መምህር ቀላሲ መራሒ ናይ ሕብረተሰብ እዩ ክንብል ከለና እንታይ ማለት ምዃኑ ቁሩብ ክንሪኦ ፈቲና ነርና ማለት እዩ ካልእ ብድሕሪኡ ድማ እቲ መምህር ናይ ሕልና ስራሕ እዩ ደብሎ ረቋሒታት እንታይ እዩ ማለት ኩሉ ስራሕ ብትክክል ናይ ሕልና ስራሕ እዩ ብዘይ ናይ ሕልና ብዘይ ናይ ሞራል ተበግሶ ንቕሓትን ክስራሕ ዝኽእል ስራሕ የለን ኩሉ ስራሕ ማለት ኩሉ ዝኾነ ይኹን ስራሕ ግን ዝያዳ መምህር ስለምንታይ እዩ ናይ ሕልና ስራሕ ወይ ድማ መምህርና ናይ ሕልና ስራሕ እዩ ተባሂሉ ኢልና እውን እቲ ምክንያታት ብጀካቲ ኣካዳሚያዊ
ፍልጠት ናይ ምሕላፍ ወይ ኣካዳሚ ክኸውን ንኽእል ወይ ስልጠናታት ክኸውን ንኽእል ኣብቲ ተመሃራይ ከምፅኦ ዝኽእል ምክንያቱ ሓደ መምህር ክበሃል ከሎ ኣብ ተመሃርኡ ዘለዎ እምነት ነቲ እምነት እቲ ካልቲቬት ገይሩ ወይ ንዑ ተጠቂሙ ብዝተፈላለየ መንገዲ ነቲ ተመሃራይ ክፀልዎ ስለ ዝኽእል ነዚ ድማ ከም ሓደ ፖዚቲቭ ነገር ወይ ፖዚቲቭ ኢነርጂ እንተደኣ ተጠቂሙሉ እቲ መምህር ክንዲ ምንታይ ፅልዋ ክሕድር ይኽእል ኣብቲ ተመሃራይ ማለት እዩ ኣብቲ ሶሻል ስኪል ኣብቲ ሳይኮሎጂካል ኣስፔክት ወይ ናይ ስነ ልቦናዊ ኩነታት ናይ ተመሃራይ ናይ ማሕበራዊ ኩነታት ከም ሞዴል ማለት እዩ ብብዙሕ መንገዲ ፀሊዎ ክሓልፍ ዝኽእል ሓደ በዓል ሞያ ስለ ዝኾነ ኢሞሽናቱ ራእይናቱ ዘማእዝን መምህር ዓብ ተራ ዘለዎ ኣብቲ ናይ ሕብረተሰብ ምቕራፅ ማለት እዩ ነቲ ሕብረተሰብ ናይ ምህንዳስ ሓላፍነት ዘለዎ በዓል ሞያ ስለ ዝኾነ ዝያዳ ሓላፍነታዊ ኮይኑ ጀነሬሽን ወይ ድማ ወለዶ ናይ ምህናፅ ስራሕ ስለ ዝሰርሕ ናይ ሕልና ስራሕ እዩ ክንብል ከለና መርኣያ ወይ ድማ ሞራላዊ ሓላፍነት ዘለዎ ሞራላዊ ግዴታውን ክንብሎ ንኽእልና ዘለዎ በዓል ሞያ እዩ ስለዚ ናይ ሕልና ስራሕ ዝያዳ ሕልፍ ድበለ ናይ ሕልና እንታይ ድበሃል ኣሎ ማለት እዩ ኢልና ነርና ንቀዳማይ ካልኡን ኣብ ስደት ብፍላይ ሕጂ ምስ ዘሎ ኩነታት ናይ ስደት ናይ ሕብረተሰብና ስለምንታይ ኢና ክንመሃር ደይንደሊ ጠልጢፍና ናብ ስራሕ ንኣቱ ዝብል ኣርእስታት እውን ተናኺፉ ነይሩ ቅድሚኡ ኣክቹሊ እንታይ ትምህርቲ ብዓብዩ ጥቕሚ ናይ ትምህርቲ ኢልና እውን ተናኺፍና ነርና መሰረትን ምዕባለን ናይ መሰረትን መንፀፍ ናይዚ ኩሉ ምዕባለታት ትምህርቲ ምዃኑ እዚ ኣነ ንስኻትኩም እንራኸቡ ዘለና ሜድያ ዋላ ኩሉ ዓይነት እቲ ዘሎ ዘመን እዚ ሂቡና ዘሎ ናይ ቴክኖሎጂ ረብሓታት መሰረቱ ትምህርቲ ከም ዝኾነ ማለት ኣብኡ ከለኹ ከዘኻኽሮ ብቀዳማይ ጠቐስክዎን ነይረ ግን ኣብኡ ከለኹ ከም መዘኻኸሪ ክጠቕሶ ማለት እዩ ስለዚ ካብኡ ሓሊፉን እቲ መሰረታዊ ናይ ሓደ ሰብ ምናብራ ብኸመይ ክቕየር ይኽእል ወይ ክፅሎ ይኽእል እታ ቀንዲ ርእስትና እውን ንስኣ ነይራ ኢልና እውን ብጀካቲ ፋይናንሳዊ ዓቕሚ ዝህበካ ነቲ ናብራኻ ፌስ ንኽትገብር ኣብ ዝተፈላለየ ናትካ ኮንፊደንስ ድዩ ሰባት ዘለካ ናይ ኢንተራክሽን ወይ ድማ ምስ ሰባት ናይ ዘለካ ናይ ምብህሃል ናይ ኮሚኒኬሽን ስኪል ወይ ዓቕሚ ከም ዘዕብዮ ኣክቹሊ እዚኣ ቲፕ ዕቕቢት ሓውና ሕጂ ቅድሚ ናብ ክሳይ ምእታዊ ዝሃበኒ ቲፕ እያ እዚ እውን ናይ ኮሚኒኬሽን ወይ ናይ ቃላት ቮካቡላሪ ናይ ምግላፅ ንሓሳባትና ናይ ምግላፅ ናይ ጠርኒፍና ናይ ምዝራብ ኣርቲኩሌትድ ዝኾነ ክስማዕ ዝኽእል ዘረባ እዚ ሕጂ ምስ ትምህርቲ ምስ ምንባብ ዝተሓሓዝ ነገር ስለ ዝኾነ ነዚ እውን ነቲ ኮንፊደንስና ንክነዕቢ ዝሕግዘና ሓደ ቱል ወይ ድማ ዌፐን ንበሎ ኣይ ዶንት ኖ እዩ ትምህርቲ ካልእ ነብስና ከባቢና ንክንፈልጥ ኣብ ስራሕ ተወዳደርቲ ንክንከውን ምስቲ ናብራና ዝተሓሓዝ ንደቅና ብግቡእ ናይ ምእላይ ክእለት ክነጥሪ ክንርድኦም እዚ ሎማዓንቲ ምናልባት እውን እንተደኣ ዳሕሲስናዮ ኣብዚ ፖይንት እዚ ብዙሕ ነገራት ክንዛረብ ንኽእል ኢና ምስ ስፔሻሊ ፓረንትስ ምስ ፓረንቲንግ ኤንድ ኤጁኬሽን ዝብል እንታይ ድበሃል እንተደኣ ተላዒሉ ዝያዳ ሞር ፎከስ ጌርና ብዛዕባ እውን ክንዛረብ ንኽእል ኢና ሶ ብሓፈሻ ከምዚ ተናኺፍና ነርና ስለምንታይ እዩ እቲ ትምህርቲ ኣብ ደገ ሰብ ዝያዳ ናብቲ ስራሕ ዝፀቅጥ እውን ኣነ ምናልባት እቲ ሓፈሻዊ ርእቶ ሂበ ነይረ ስለምንታይ እዩ ምክንያቱ ዝያዳ እቶም ብቀረባ ዘለኹም ሪሒቑ ኣሎ ድምፂ ስማዕ ኣሎ ዝበ ኣሎ እስኪ ምናልባት በዚ ብዘይ ክስታይ ክፍትኖ ሃላይ ሕጂ ተመልኪ እያ ኣብ መንጎ ጠቂቕ Okay, fine. Earphone codes ولا ምናልባት ክስታይ ገይሩ ከይከው so እዚታትና ተናኺፍና ነርና በቀዳማይ ዝያዳታተን ኣመወዳእታ ዝነበራ ብፍላይ ነቶም ብቀረባ ኮንኩም ምስቲ ትምህርቲ ምስቲ ናይ ኢንተግሬሽን ሲስተም ናይ ኣብ ኤውሮፕ ድዩ ኣብ ኣሜሪካ ኣብቲ ዌስት ዘለኹም ዝያዳ ምስኡ ስለ ዘለኹም ኣነ ሓፈሻዊ ርእቶ ሂበ ነይረ ኣብተን ናይ መወዳእታ ሕቶታት ማለት እዩ ስለዚ ዝመስል ነይሩ ዝሓለፈ እዋን ሰነኸፍናዮ ነጥብታት ብጣዕሚ ፅቡቅ ዕቕቢት ሓወይ ኣብዚ ኸ ከም መምህር እስከ
قرب نفتحتنا المئتاونا نابا حاسكة ممهرن تمرتن لتنسخة نابا ሕራይ ሰላም ሰላም ከመይ ቀኒኹም ከመይ ኣለኹም ኣባላት ማህፀን ከምኡውን ተኸታተልቲ መደብ ማህፀን ይቐኒየልና ኣባላት ማህፀን ከምዚ ኢልኩም ምስ ህዝብና ክንራኸብ ምስ ሰብና ክንራኸብ ዝገበርኩም ምስጋና ይብፃሕኩም ኩሉ ገሊፃት እያ መምህር ሳምራዊት ማለት እዩ ምናልባት ኣነ ብኣ ክምላኣላ ዝደሊ መምህር ማለት ናይ ሕልና ስራሕ እዩ ስለዚ ነቶም መምሃራን ወይ ፕሮፌሽን ናይ መምሃራን ዘለዎም ጥራሕ ጌርኩም ክትወስድዋ የብልኩምን ምክንያቱ ኩሉ ወላዲ መምህር እዩ ንውልዱ ማለት እዩ ስለዚ ናይ ሕልና ስራሕ ኣለዎ ኣብ ውልዱ ኩሉ ዓብይ ኣቦ ኣደ ኣብ ጎረቤቱ ኣብ ከባቢኡ መምህር ክኸውን ናይ ሕልና ስራሕ ኣለዎ ማለት ስለዚ ነቶም ሰርቲፊኬት ወይ ድማ ወረቐት ዘለዎም ጥራሕ ዘይኮነስ ኩሉ እትነግሮ ነገር ናይ ሕልና ምዃኑ ሞራሊ ሒዝካ ዝነገር ምዃኑ ካብ ሓቂ ከይረሓቅካ ምንጭ ዘለዎ ምዃኑ ማለት እሺ እቲ ንምህሮስ ምንጭ ዘይብሉ ወይ ድማ ናብ ዝገደድ ፀልማት ዝወስድ ክኸውን የብሉን ማለት እዩ ስለዚ ብፍላይ ከዓ ወለዲ ናይ ሕልና ስራሕ እዩ ቃል ንቃሉ ትምህርቲ ማለት መብራህቲ ማለት እዩ ሓደ ዘይፈለጥካዮ ነገር ከምዚ ምሽ እንተፀልሚቱስ ወላ ንሽቃቅ ክትከይድ ይጠፋእካ ልቺ ውላዕ ተብል ኣብ ሂወት ከዓ ልቺ ምውላዕ ማለት እዩ ትምህርቲ ስለዚ ትርኢ ማለት ኳ ወላ ሓንቲ ዛሰይት ስለዚ ዝኾነ ንፀገመካ ነገር ክትፈልጦ ትኸደሉ ትመሃር ኣለኻ ማለት እዩ ንዝኾነ ዘይገድስ ግድን ኣካዳሚ ክኸውን የብሉን ስለዚ ብሓቂ ናይ ሕልና ስራሕ እዩ ብጀካ ፍልጠት ወይ ብጀካ ትምህርቲ ክንነብር ኣይንኽእልና ወይ ትናብራና ኮንስታንት እዩ ዝኸውን ሕማቕ እዩ ዝኸውን ይስልችወና እዩ ማለት እዩ ስለዚ ኣዝዩ ኣገዳሲ ኣርእስቲ እዩ ብጣዕሚ ፅቡቕ ጌርኪ ገሊፅክዮ እዚኣ ክብል ንሕግዚ እዚኣ ተኣክል መስለኒ ሰላመይ يعني أنا بحكي وقعكم هم قالتكم قبل لبنا حلو أنا بحكي نفت حتى يكعت نحكي نسي عب لا عبدك كلمة قلنا متشم بزح مثلا قلات ديزل لنا مش مويانا مسوفت أنا قلنا بزح عفتنا يتمرتي مقدس عين راد حنا إذا قلت على إني بتزلني كعتي ويكجمري كمها كسرحي نقول ስለዚህ ማዕርክ እንደዩ ኣገዳስነት ብላይ ከዓ ኣብዚ ዘለናይ ስደት ኣብ ዝኾነ ኮሌጅ ዲኻ ኸድካ ሰርቲፊኬት ምሓዝ በቲ ዘለኻዮ ሞያስ እንታይ ዓይነት ኣገዳስነት ኣለዎ ናብ ስራሕ ዓለም እሱ ከእትወካ ይኽእል እዩ እንታይ ከረብሓ ኣለዎ ነዚ ሰርቲፊኬት እዚ ብምሓዝካ ናባኻ ከበላዓወት ኣወይ ፅቡቕ ቀዳመይቲ ብምስጋና ክጅምራይ ንኣብነት ኣብ ሸወደን ኣነ ብሸወደን እየ ዝነብር ኣብ ፀብፃብ ናይ ህዝቢ ሸወደን ከም ስደተኛታት ኤርትራውያን ዳርጋ ዝተሓተ ወይ ትምህርቲ ዘይብሉ ወይ ድማ ዝተሓተ ትምህርቲ ዘለዎ ንቁፀር ንሕና እና ማለት እዩ በቲ ንህቦ ሓበሬታ 5 በፂሐ 9 በፂሐ 11 ጥራሕ በፂሐ ኣይተምሃርኩን ገለ ዝብል ምስቲ ካልእ ዓሌት ተወዳዲርና ክንሪኦ ከለና ከም ፀብፃብ ዘይተምሃርና ንሕና ኢና ሓደ ዝሕጉስ ነገር ግን እንታይ ኣሎ ብፍላይ ከዓ ዳታ ወይ ኮምፒውተር ኣይተምሃርኩን ብምሉኡ ማለት እዩ ሓቂ እዩ ዝሕጉሰካ ነገር ግን ኣሎ ዝተሓተ ኣልቦ ሸቕለት ከዓ ኣብ ኤርትራውያን ኣሎ ዳርጋ ብምሉኡ ኤርትራዊ ሰርሕ እዩ ሕጂ ብጣዕሚ ዝገርሞም ዋ ኮምፒውተር ኣይፈልጡን እዮም ክንዚ ጥራሕ ኢኹም በፂሕኹም እቲ ዝለዓለ ብዝሒ ካብ ኤርትራ ዝመፀ ከዓ ይሰርሕ ገለለም ይጉሮም እዮም ማለት እዩ ስለዚ እዚኣ ምስጋና ትግባኣኩም ያ ብፍላይ ነቶም ኣብቲ ሸወደን ዘለኹም ብመፅናዕቲ ስለ ዝኾነት ሳክት ማለት እዩ መምጓስ ስለ ዘይኮነት ብጣዕሚ እያ ደስ ትብል ማለት እዩ ሰሪሕኻ ክትመፅእ ከለኻ ትደክም ሞራል ኣለካ ደስ ይብለካ እዩ ፅቡቕ ነገር እዩ ማለት እዩ ቁሩብ እውን ቁጠባዊ ሓገዝ ኣለዎ እዩ ግን ብውልቂ ጥራሕ ንኣና ኣዝዩ ዕብየት የብሉን ሓንሳብ ክንሰርሖ ማለት እዩ እንታይ እዩ ከም ሃገር ሸወደን ንኣብነት ወይ ዓዲ እንግሊዝ ንበሎ ወይ ጀርመን ኣብ ስራሕ ኣቲና ኣካል ናይቶም ግብሪ ዝኸፍሉ ክንከውን ዕላምኦም እዩ ከምኡ ኢኻ ክኸውን ዘለዎ ምክንያቱ ኩሉ ሰብ ክሕከም ስለ ዘለዎ ኩሉ ሰብ ገዛ ክህልዎ ስለ ዘለዎ ኩሉ ሰብ ብሓንሳብ ክነብር ስለ ዘለዎ በቲ ግብሪ ናይ ኣከፋፍላ ሲስተም ስለ ዝነብሩ ዝኾነ ሰብ እንተሰሪሑስ ከምዚ ተጋዲሉ ወይ ሰርቪስ ገይሩ ማለት እዩ ብካልእ ኣዘራርባ ብጀክኡ ወተሃደራት የብሎምን ማለት እዩ ስለዚ ንስራሕ ክደፍኡኻ ንቡር እዩ ማለት እዩ
سرحو خبلنا نبوري نقادل على ناقرنا نصدو مالتي كمزي مهبتام قلبز حيلا في اللعب شودن زبلا خايش عزتفق مالتي انتهي قني الرأي عبير تراويان سرح كأنيها عرب مرة أخذت انت يا كتعرف مالتي كيتش إذا مسألك تسرح ناتكا أيكونن وي دس بلكا بجنزب ترأيدي بخبرة ترأيدي جلسي ناتو خمسة مخانا ملكت نتسرح تانيا بقى intelligent فريداق بقى أوي عرب مسي قال مالتي بعمق أشودن مرة يزحق استسب بفلايس دتنيا مالتي عربي كعرف دس يبلو سنبتكا كيتش إموس أنا بصراحة خيد مالتي إذن تاي زرقي أبت زيد اليوبوتا ويدما كيت مهاري يسرح سلازلو زي قبون ندا سرحه مستي كمتز دخمو أتي دموز أيركبني سلازي ديمورالايز يقبرو مالتي اتناي تمرتو جزيو أبصراح قلت في المجمع جزي أبصراح سلازي حلفوها تمليسو كالا جزي قام قادي كال جير نخم مهاركا اتجزي ناي انتجريشنز بال سلازي ودا دارجا يخلقلوه سلازي مونغو يخونمو أبتزوس الأوقات سألخ سرح نبر من البات قرب بسجة الترغيب مسويتو مسبعيا مسدوق مسكال عبي حمام وي كال جونس يقاطمو مالتي سلازي كاب كمزن تي أخذ تقبر نسرحها تمسرح تصبو أقداسي مالتي جن ولا فرق معالتدي وي نايم شد جيركا ندام عملكا نتي نسخات دلي ناي بحق مويا ندام عملكا يندحر أخيتكا ولا بتازل لخا يسرح معبالة وسخخا حدا مالتي حقوس قبر الكاي كلته نابنت أسيستانت نرس غلا اللي يبزعدي لما هارينا كلنا مالتي حدا تماهيرو أنا عز سرحن حدا غي تمهرب عز سرحن دمزن ببيني تنسرح حنتين تنسعات حنتين تحدا جاست ورقة سلازلتو بزح زبلا يخفل عندنا بزح نتم عبيت قلا أي حجز مرفق وج نابنت نايشو كوريا دي ناي قلا كنينا قلا يعدل فخصي بالسرحو بتها مت استمهر مالتي ويستمهرتا تحدا أخيد نتبيات حصبو نتي بامبر قيرلو نتي قلق برلو حجي بعلي زعمت زلة تسبوي بعلات عمت زلا مالتي بزي ممهارو ورقات بزي محازو مالتي أو أخل أبي هو تناسي براكتيكالي حدا نقدر تخيل كا أخل لها الصرحن ناتو مويا وسيتكا ويتماهر كا الصرحن ناس إنتو معرة زي مخانو نريئنا سلازي يا ممر سامراوي بقدماي ولا لمون أقداس النت نايت مرتي مس نابرا مالتي تبزلامو سلازي بعتب كنريو أزي أقداسي زي ما بقى وعمس أب كلنا أب بزحت زلي مالتي بزح كالس أجتها خالو لذي دسرح أنت عارف وينس أنتي تمرت لني نزول لنا تحت تخم اللس من البات أنو حيا سلامي حدا سلست أربعة حمش وي سلست وي أربعة أنت نوي حمش تعمت من الصرح نتهسرح الصرح وازلو اسألوا وين كي تمارز أتوه أتكامس لزغني شو تمالي سم كلايكم مهاروخا مستم حجي لبزمن زموسو موسم حمش تعمت غيرهم سلز أنا حفرة سمعهم داغماي مسومكم مهارو مالتي سلز مونغو تعمي سام نبرو أي كسرحو أي كمهارو مونغو هونو سلزي أبزز رخبوه أبزز قدلو قالك نبري ينبرو مالتي سلزي نحاقوس ندستا كم مجمريا أتي سرحة راح نجوزي ولا أنت حقوسك وين تحقوسكي دحرك أسيلوجن كحرقة كاس لزغل وتصعي خون سلزغل مثلا كل زبالن ربح زبالة دموزن كخونلكا تتمرتي أذهبنا ومهلا أقداس خوين سمعني سلزي أقداس النصوص أنا حيلو دحر أبزيت التعاسل لو بتامس بس أحمتان كوناي كلس جوهري كلس سلزغنا دحر كين التعاس كاب حجي نتمرتي أبتقان أنت قبرنا تصبق خوين سمعني سلامين تتردياتنا تحت والتي نعم حكي تعمي تصبق يا كاها قلت أيوه نعم حكي أقداسي وسيوتي حتى الجزء سان كدي الكات مرتفع مخابة تفوتو مويا بتدس لك عبد كل جزء عب على مدى أنا تسرح كتير كل خاسي what's your dream job you know أنت عن السخاء ويكا نفسها شد أنا قبل خافلو بزح جزء ثمانية نحفرينا إنه كان حبرة تسب جن ندحر دا أحيدك ولا كم يجرك عب ناي سرح خدلو كل خا كم يجرك خدفتت كم يجرك أنت هالك ملص كم زل كون أو نمهرو خايم anyway أزخا خير كنا حنتقال سلام أبز حطوا لابز أوروبا عند بفلي عبش ودن تمسح ساليز بالجمجمة لني أنت يا خا سرح تبل حطوا قدامي تتمسيا مغنياتو الله كادي تتمرتي قبل كان قداسي يكون مغنياتو أنا ختم مارس لازم حق زخام مالتي
شع مبزحتي سبنا انتي زملس زخونه يبل بطعم بوزيتيف يا وعدنا اي نعم يسرح زخونه مالتها ابزي بالطعمي بكا ازيا خمزي تصرف كم زفاره تبلكا نبلو حواتي سلازخونكم حجي انتي بلكم اتانا قليصنا خنغركم ወይ ከም ዝሓውሱ ጽሉል ተብለካ ዝኾነ እንታይ ማለት እዩ ሕጂ ቴክኒሻን ናይ ኣየር ክኸውን ይኽእል ማለት እዩ ወይ ሰርጀሪ ክገብር ይኽእል ማለት እዩ ገለ ነቲ ትግምቶ ዘለና ንሕና ንግምቶ ኣይኮነን ዝግምቱ ዝኾነ ማለት ኩሉ ክእል ማለት እዩ ድሓር ምስ ኣጽንዕዎ ግን ኣሃ ወላ ሓንቲ ክሰርሕ ይክእል ኣነ ወላ ሓንቲ ኣይሰርሕን እየ ማለት ባዩ ከምኡ ማለቶም ባይሎም ከዓ ይርስዑ ካብ ነጓሓፍ ስለዚ ክሳብ ገለ ዝረክብ ኣነ ኣይሕጉዝ እንታይ መክሕጉዝ እየ ኢሎም እቶም ተሓጋገዝቲ ኣይሕጉዙ ኾነም ዝኾነ እንተልካ ስለዚ ዝኾነ ኸይትብሉ ገለ ንኣኹም ጠላሕ ዝብለኩም ወላ ኔው ይኹን 10 ዓመት ዝወስድ ይኹን ከምዚኣ እየ ዝደሊ እንተበልኩም ብጣዕሚ ጽብቕቲ እያ ኣዘኻኺርክኒ ማለት እዩ ብዙሓት ይሽኩዕ እዮም ሓደሽቲ ከለዉ ብዙሕ እዚ I don't know እንድሕር ነጊረኩም ኮይነ ሓደ ካብቲ ኮርስ ዝወሰድክዎ cultural psychology consultant እዚ ከምዚ ዓይነት ባህሪ ብልምድ ንሕና እንብሎ ነገር ነቲ ፕሮፌሽናል ነቲ ክሕግዝ ዝኽእል ድዩ ሶሻል ሰርቪስ ድዩ ከም ዝበልካ ኬዝ ወርከር ድዩ ከመይ ጌርካ ትረድኦ ማለት እዩ እዚ ከምዚ ክብል ከሎሲ ከምዚ ማለት እዩ ቋንቋ እኳ ንዓና ንረዳድኦሉ ኢና ሕጂ ከምኡ ከሎ ሓደ ወዲ ዓድና እንታይ ከም ዝብል ዘሎ ፈሊጥና ኣለና ከምቲ ክትብሎ ዝፀናሕካ ግን እቲ ካልእ ዜጋ ግን ኣይፈለጦን ስለዚ እቲ ናይ ባህልን ልምድን ዘረባታትና እውን ኣብዚ ኣይጠቅም ኣይሰርሕን ኣብ ኢንተርቪው ኸይድካ ድንን እንድሕር ትብል ኣለኻ ክብረት ይዝ ኣባኣና ብኦም ግን ወላ ሓንቲ ክንደይ ትፈልጥ ኣብ ርእስካ ተኣማንነት ከም ዘይብልካ ኣብ ፅባሕ ንጎውን ኣብ ስራሕ እንድሕር ኣቲኻ ዝኾነ ሽግር ክመፀካ ከሎ ክትዛረብን ክትምልስን ከምደይ ትኽእል ገይሮም ስለ ዝወስድኻ ናብቲ ስራሕ እውን ክቆፅርካ ኣይክእሉን እዮም ሕጂ ብዙሕ ነገር ኣሎ ንስኻ ናብቲ ትምህርቲ ክትከይድ ከለካ ካልኦት ዜጋታት እውን ካልእ ባህሊ እውን ካልእ ልምዲ እውን ስለትፈልጥ ኣብ ርእስኻ ዘሎ ተኣማንነት ብዙሕ እዩ ዝሕግዘካ እሞ ናይ ብሓቂ ይቐኒልና ዓወት ሓውና ብዙሕ ግዜ መቸም ኣብ ሕብረተሰብና እንታይ ኢና ንብል ካብ ነፍሰይ ጀሚርካ ንፅቕ ንብል ከለና እንታይ በቃ ኣብቲ ዓድና ሕጂ ትምህርትና ጥዑይ ጌርና ከይወዳእና መፂና እንታይ ናብቲ ትምህርቲ ዘእቱ ኣለና ዝብል ኣሎ ወይ ከዓ ኣነ ኮይ ተማሃርኩን ከመይ ገይረ ሕጂ ከይለ ክጅመር ኣብዚ ዕድመ እዚ ክንደይ ሓላፍነት እንዳሃለወኒ ዝብል ኣሎ ስለዚ ነዚ ከምዚ ዓይነት ሰብሲ ናብ ትምህርቲ ዓለም ንኽኣቱ እንታይ ክገብር ዘለዎ ንመምህር ሳምራዊት ክንባስኪ መጀመርያ እሺ ድሓን ኣብዚ ኣነ ኮይኑ ዝስማዓኒ ምናልባት ሕጂ ኣብቲ ትምህርቲ ከይቀሰመ ወይ ድማ ምናልባት ኣብቲ ናይ መባእታ ደረጃ ናይ ትምህርቲ ኮይኑ ዝወፀ ማለት ዝተሰደደ ማለት እዩ ሕጂ መጀመርታ ነቲ ዘለካ ፀጋታት ከም ሓደ ሃብቲ ጌርካ ሻል ነቲ ዘለካ ኦልሬዲ ድበፃሕካዮ ደረጃ ሓደ ሃብቲ ከም ዝኾነ ካብኡ ክትብገስ ኣለካ ሕጂ ምስ ዝመፅእ ምስ ዕድመ ዝተሓሓዙን ክኸውን ንኽእል ምናልባት ሓደ ሰብ እንዳዓበየ ኣብ ዝኸደሉ እዋን እቲ ናይ ትምህርቲ ድሌታቱ እንዳዋደቆ ዝያዳ ነቲ ናብራ ብካልእ መንገዲ ንክገጥሞ ከምኡ ዓይነት ድሌታት እዩ ዘርኢ ትምህርቲ ሓሊፍን እንዲ ዕድመይ ሓሊፍን እንዲ ግዜ ሓሊፉ እንዲዩ ሕጂ ከም ብሓድሽ ከመይ እየ ናብ ድሕሪት ተመሊሰ ክመሃር ዝብላት ኣረኣእያ ህልዎ ማለት እዩ ስለዚ ነዚ ከምኡ ከምደይ ኮነ ሓቂ ብጭብጢ ማለት ብጭብጢ ዕድመ ትምህርቲ ዕድመ ከምደይ ውስኖ ሓደ ቀዳማይ ነገር ነቲ ዘለካ ፀጋታት ነቲ ዝበፃሕካዮ ከም ሃብቲ ወይ ከም ሓደ ኣሰት ቆፂርካ ካብኡ ክቕጠል ከም ድኽእል ክትኣምን ኣለካ ንኣብነት ኣብ ኤርትራ እንተደኣ ክሳብ 5ይ ክፍሊ ዲኻ ክሳብ 6ይ ክፍሊ በፂሕካ እንተደኣ ወፂኻ ኣብዚ ግዜ ዘሎ ተምሃራይ እንተገደደ እንተወሓደ ምንባብ ምፅሓፍን ክኢሉ መሰረታዊ ናይ ቋንቋ እንግሊዝኛ ክእለት ኣጥርዩ ምስ ቁጥርታት ምስ ተግባራት ናይ ቁፅሪ ተላልዩ ይዝወፅእ ሕጂ እዚ ነገር እዚ እንታይ እዩ ሓደ ኣሰት እዩ ካብዚ እውን እንታይ እዩ ነዚ ነገር እዚ ምህላውካውን ሓደ ዓብ ነገር ሓደ ዓብ ቁም ነገር እዩ ኢልካ ንሱ ሓደ ኮንፊደንስ ክፈጥረልካ ክፈጥረልካ ኣለዎ ከምዚ ኣነ እንታይ ኣለኒ ክትብል የብልካን እዚ ኣንቢበ ብምኽኣለይ
at least إنجليزية بخمي حدا sentence construct كجبر خيل paragraph كمي جير compose كجبر خيل زي إنك إلى بموت أي أمبي بناي مقتال عقمي على نويد ما ناي مقتال هاي بحال تبجيسس كجبرو يخلي زبل الرأي أنت ده حديرك قتال يخلي أجي ساعة حنت تقدمت مالتي نتزلك أورد نتبت حكاية لها كم حدا هابتي موتار مالت كلا أيت عدمة زبحال عدمة تمرتي وصان عدمة درجة ويد ما تبت حكاية لنا عدمة نتمرتي كم زي درتو بزح جزء أبزح صحفات دي أبزح مدرخات ناي ميدياديو أبقله يقلتيو بزحات عبيتهم تماهيرهم أب ناي تمرت عاوز بتحو سباتون كم زلوا ينقرنا مالتي ينقرنا سلزي الساعتهم انت دا أجيرومو of course نابرا فيس مقوارالو أنا نت reality كان نحدو دلنا جن بقدامي بزعباتي قدام النتات مسرعنا هيوتنا انتايو أبتي هيوتنا ناس مجمرت علامنا انتايو أبزبل تنخيف ناس لازم نبرنا نوعو إيد بلودر لكم حتى انت دا قدام النت نبغى تخيلنا نتناي تمرتي investment لنا long term investment ويدما ننوح وانز علمه وفرنا هيوتي لنا تمرتي so إذا انت دا قدام النت ناتخوينو عدمينا وسان النت يبلونا أبنت أبقالنا إنترنت تايد بحال أبزغانات إلا لوز نبركو أنتي هنداوي تهاد أب دارقا كانت بحال أب سوسان شعتن عمتها تمرتي actually جميرو مالتي سبايو تمرتي جميرو مالتي كالو أتون أمبل تسعان كلتان عمتها جمرت حنتي غادالبا تبحال مكسيكاوي سبيتون كمو أما بلتس عنقلتن عمد جميرة حجي زعمت زي نقط مرة تثبيت جبر اللالو زبل قلة كافت دراسسكو إذا يوم سبعة خلوتون اللو بزحاتهم أبعبيتهم تمرتي جميرهم graduate دقابرو high school دقابرو graduate دقابرو ناب college دخلوا إذا أتم كجبرون تخيلهم why not me why not نسخة why not أنا سلمتاي دي جبرو أنا سلمتاي كالإسب كجبرو ديكال حجي وعقمنا يدكم تحساسبانا قال ندابلنا نجارات ندوادقنا يوم خير نحنا قن بمت أنتي نحنا نجارنا فوكس عبد جبرنا له ويدما جزينا زتفقنا له شو نعنا مجلسنا زخون إذا أنت مرتي جزيه هبنا نجازر اسمنا هبنا commitment علينا أبناء تمرتي جزيه نجازر اسمنا أنت ده هبنا أمرنا ديناميك ديك فتحلو من قديله كلا نحنا دا قدم بقى تمرت عاطير اسنا كمزيلنا خندي حليفنا خندي شير اوف كورس كل سب شجرن كارتاتن حليفنا عيناجن لكن نحنا دايناميك كريتشرسينات التحساسبانا بمدأن تأمرنا ستقمنا له بمدأنه يتسرح سلازي كالوت كجبرون تخيلهم نحنا داين جبر له مخنيات يلا if someone can do it I can do it زبل مش أنا كالي جبرو تخيلوس أنا سلمتاي دي جبرو دبل الرأية كلنا له من الوقت مسدت مسموطة تمرت مقتل من الوقت نايقانقع ترجمات كله خاليو مهنياتو أفتعد زخت كايو نابنت إنجليزية يعني إيش تكيل كاتوت تخون شو من الوقت حاجز تخون خاليو نتي أود أن حكى قانقع نخت مهارو زيادة عقبت قلت لنا يوزعبازنا intermediate language كم يوفيس تجبرو تقرنيا تراكي إلكا كم يجركا قانقع شو دنك تملخ بدحريخات مرت تقتل جن still أنت رأت دليت منجد دليت تحلي منجد له أبز بالكسايخ تعلّا مالتيو تا technically بخمي يوم ديل دقابروزم elementary ديوم ويدما كالي intermediate language مهاتو at least نعخن تبيك هذا له أنق أنزل تعرق هذا أنق أخلو له مونغوها ويترجم مايك متأكله كم يوتي السيستم أنق أخ مجمرت اختلال اللي كانت تمرتها أتو مزحتو جزء مثلني so بخمي يوز خير في integration system قاعد أنا بخاخ قد فايقن still أتمنى قد انتحليو اللي تعلو قاون أبعبيتنا خن مهار كم نخيل زيادة همان بزح ناي vocabulary عقمي كلوانا مهناتو حدا قلعة نخت مهرو قلعة يتمهروني خاو acquired كمزي تدا تقرنيان إنجليزيان سمعوا أنت دعبها ليو لك ناتو نخلتي بمعرة إذا ما عبلو أبتخباب يحيى خم عين أنقطات ترى 3-4 أنقطات دزربتو فينو نتو أنقطات لك naturally ملي خود عبي
ዓብ እንተኮይኑ ግን ይመሃር እዩ ሕጂ ኣብቲ ናይ ምምሃር ከዓ ዓብ ሰብ ከዓ ብልጫታት ኣለዎ ማለት እዩ ኮንሰንትሬሽን ወይ ድማ እዚ ናይ ትግርኛ እንታይ ይበሃል እዚ ኣድህቦ ኣቃልቦ ወይ ድማ ኮግኒሽን ወይ ምግንዛብ ናይ ምግንዛብ ዓቕሙ ዝያዳ ሓያል ስለ ዝኾነ ኣብ ዓቢ ብዙሕ ቃላት ናይ ምምሃር ናይ ምርዳእ ክስታይ ኣለና ማለት ብልጫታት ኣለና ስለዚ ላንጉጅ ምምሃር ንቆልዓ ጥራይ እውን ክንገድፎ የብልናን ምስ ዕድመ ዲክላይን ዝገብር ኣይኮነን ዝያዳ ከማን ከም ዓቢ ብዙሕ ምስ ዓበና ብዙሕ ቋንቋታት ክንመሃር ንኽእል ኢና ብዙሕ ኤክስፕሎር ክንገብር ንኽእል ኢና ማለት እዩ ንምሃር ክንመራመር ክንፈልጥ ንኽእል ኢና ብዕድመ ዝድረት እውን ኣይኮነን ናይ ቋንቋ ክኢልካ ናብ ትምህርቲ ናይ ምምላስ anyway ናይ ኣዘኻኺርክኒ ወደይሲ ከምዚ ናይ ዓበይቲ ኣብ ገጠር ስለ ዝዓበኹም ዘራርባ ኣለና ኣነ ፍውስ ይብሎ ንወደይ ንኣብነት እንታይ ኢልካ ብለኒ ሕጂ ፍውስ የለ ይብሎ ክፈልጣ ይደልዩ ንሱ ወላ ሓንቲ እንታይ ምዃን ኣይፈለጣን ሕማቕ ድያ ወላ ፅቡቕ ድያ ፅሉል ማለት እየ ስለዚ ፍውስ ኢለ እንታይ ማለት እዩ ፅሉል ዋ እሞ ወይ ፅሉል በል ወይ ፍውስ ናይ ተመሳሳሊ ቃላት ከምኡ ፍውስ ማለት እሺ ሳት ሓይሽ ከምዚ ሕሊክ ኣቢልካ ክትብል ከለካ ፍውስ ገለለስ ኣሃ ፅቡቕቲ ይፅሕፋ ማለት እዩ ሕጂ ይፈልጥ እዩ ዘሎ ርአይ ክንዛረብ ከለና ኩሉ ግዜ ፅሉል እንተይለዮ ካልኣይ ተመሳሳሊ ወይ ፍውስ ንዝበሎ ሰብ ምናልባት ክስሕቅ እዩ ማለት እዩ ስለዚ ይመሃር ኣሎ ማለት እዩ ድሓር ግን ተመሊሰስ በቲ ቋንቋ ሽወደንስ ከምኡ ንገረኒ ዘይብሎ ተመሳሳሊ ማስ ንባዕላ እዚኣ ትምህርቲ እያ ናይ ኮሚኒኬሽን ናቱ እንታይ እያ ትገብር ዘላ ተዓብያ ዘላ ማለት እዩ ድሕር ኣብ ትግርኛ ተዛሪብካዮ እሞ ቅይር እንተቢልካ ኣሉ ከዓ ባህላዊ ጌርካ ወይ በቲ ዝፀንሐ ጌርካ ይዓብሎ ናቱ ናይ ምርዳእ ክእሉ እንታይ ይኸውን ኣሎ ይዓብሎ ትቆልዓ ማለት እዩ ልክዕ ከምኡ ኢና ኣና ሓንቲ ጥራሕ እወ መፅአ ኣይመፃኹን ገለን ጥራሕ ክኢልና ኣሸጋሪ እዩ ማለት እዩ ብዘይ መጠን ኣሸጋሪ እዩ እንታይ ይግበር መስለክ ብዛ ዓዲ ኩላና ብፍላይ ኣብ ሽወደን እዞም ሃንድሌ ጋር ወይ ተሓጋገዝቲ ዝበሃሉ ኣለዉ ምስቶም ናይ ስራሕ ዕዮ ገለ ዝሕግዙና ንሓደሽቲ ኣኼባ ገይሮም ቱቱቱቱቱቱቱቱቱቱ ይብሉ ተረዲኩም ዶ እወይና ንብል ምክንያቱ ነኖ እንተለና ምስ ኣይናይ ዘይተረዳእካ እንተኢሉ ምናስ ብምንታይ ክንገልፆ እወይና ንብል ንኩልና መታን ክትዕፆ የስ ኢና ንብል የስ ማለት ወላ ሓንቲ ይተረዳእንን ማለት እዩ ኺቱ ወላ ዝሓተ ይፈልጥን እየ ማለት እዩ ሕጂ ብሙሉእ ሓድሽ ከምኡ ዝብል ወላ ኣነ ማለት እዩ በቃ ሒዝካ ንደ እወ ኦኬ ሄዶ ቻው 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 ትበሃል ማለት እዩ ተዓርፍ ዕርፍ ትብል እዚ ካብ ምንታይ መፅእ መስለኪ ብመሰረቱ እንድሕር ዘይትርዳእ ኮንካ ኣይተሓትትን ኢኻ ሕቶ ዝሓትት ቁርብ ዝርድኦ እዩ ማለት እዩ ሕጂ ናብዛ ዘምፀኽያ ንኣብነት ናይ ሕክምና ክትገልፅ እንተደሊኻ ኣብቲ መጀመርያ ትገብሮ ነገር ስለ ዘይብልካ ተርጓማይ ጌርካ ገለ ትሕገዝ ገለ ፀገም የብሉን ቁርብ ምስ ፀናሕካ ግን ዕቑቢት ከምዚኣ ደለየ ሞናዓ ከምዚኣ ንገረለይ ሕጂ ምናልባት ፕራይቬት ቨሪ ፕራይቬት ትኸውን እንታ ዝደለኽያ ጥዕና ይትበካን እያ ዋ ይነግረለይ የውርድ ኸውን ገለ ዝኸውን ንባዕላ ምጉዳል ጥዕና ኣለታታ እታ ኣነ ኣብ መንጎ ኣትየ ዘለኹ እንደገና ልክዕ ከምታ ዝደለኽያ በዚሲ በቃ ኣቃፂልን ዝመዓናጥየ ክገልፆ ይክእልን እየ ብሽወደን ንስኹ ምናልባት ትሕሺ ትኾኑ ማለት እዩ ሕጂ ሰብ እንድሕሪ ኣብ ሰብ ትምርኮስ ኮንካ እቲ መሰልካ ባዕሉ እንታይ እንዳጎደበ እንዳተሓተ ይትሕት ምናልባት እውን እቲ ፕራይቬሲ ዝበሃል ይኸይድ ናፅነት ኣይስማዓካን ሰኣነ ምፅናዕ ማለት እዩ እቲ ምፅናዕ እንድሕሪ ቁርብ ዘሳቅቕ ኮይኑስ ግን ካብውን ላዕሊ ካልእ ዘሳቅሎ ንኣብነት ሕማምካ ካልእ ሰብ ክፈልጦ ካልእ ሰብ ክስሕቀልካ ንሱ ከፍእ ስለዚ ኩሉ ወዮ ስለ ዝኾነ ኣብቲ ምፅናዕ ድሓር ፀጋ ስለ ዘለዎ ምፅናዕ ኣገዳሲ እዩ ቋንቋ ምፍላጥ ማለት እዩ ምክንያቱ ቋንቋ ከይፈለጥካ ከዓ ብፍላይ ኣብዛ ዓዲ ABCD ዝበሃል ኣሎ ቋንቋ ሽወደን A ወይ ቀዳማይ ካልኣይ ሳልሳይ ራብዓይ ንበሎ መባእታ ማለት እዩ እዚአን ትምህርቲ ይኮናን ትምህርቲ ንኽትመሃርሲ መስምዒ እየን ከምዚ ምሻሎ ትግርኛ ንውለድ ንዛረብ ኢና ድሓር ቀዳማይ ክፍሊ ንጅምር ትግርኛ ዘይሰማዕ ኣብ ቀዳማይ ክፍሊ ግን ከኣቱ ይክእልን እዩ ዓድና ኣብኡ ስለ ንውለድና እምበር ኦረዲ ነቲ ቋንቋ ከይልና ኢና ንኸይድ مصحف قال ملينا نمهر حج لك زي قوانقوانا سلا زخونه اتن حمشت كلاسات وي A B C D زبالا نسن قدن كتحلف لك زبولها سميع خاص اتليست متان كتملس مالتي زين تمرتي كتصراني مالت زين تماهيري بلي بدي حريو
ብርትዕ ዝበሉ ንኣብነት ጋዜጣ ምትርጓም ገለመለ ገለ ዲቤት ወይ ድማ ገለ ዝግበርዎ ፖለቲካታት ገለ እንዳላዓለ ናይ ማእከላይ ደረጃ ናይ ሃይ ስኩል ገለ ኢሉ ናብቲ ትምህርቲ ኣቱ ማለት እዩ እዚ ነጥብታት ዘለዎ እዩ ግን እዚ ልክዕ ከምዚ ማትሪክ ጌርካ ንዩኒቨርሲቲ የለን ኣብዚ ዓዲ እንታይ እዩ ኣብታ ሻዓይ ዝተምሃርካዮ بملو سبجكت زمس حياة وهلي لسنح دحراب عسراي دحراب عسر تحريش عنا سلست تدميري زئتو كان زيتو كان يونيفرسيتي وي جينز جبركا وي دما نحنت كورس نخت وسدا زفقده كان زي فقده كان سي حدا معلت فتنا يلن اكب زبلكايو ابت ترميني ስለዚህ بزيت ቋንቋ ግን ولا قصري نفعتنا حج مبزحتنا ኤርትራን دحانينا مز ተወዳዲርና ግን እቲ ቋንቋ ስለዚ ኣብየና ንሁሉ ህልም ይብለና ማለት እዩ እቲ ጂኦግራፍ እቲ ባዮሎጂ እቲ ቁጽሪ ገለ ማዕረና እዮም ኩሎም ወላቶም ሽወደን ሓንቲ ተናናታ ምግዳል ተድሪየና እታናቶም ቋንቋ ኣብ ጀርመን ተለና ኣብ ጀርመን ኣብ ሽወደን ተለና ሽወደን ኣብ ዓዲ እንግሊዝ ተለና ታ እንግሊሽ ንሳ ኢና ቅድም ቁርብ ኖርማል ክንራዳ ዘለና እምበር ድሓር دحانينا ማለት እሺ ንፋዓቲና ኣብ ማለት እዩ ኣብታ መጀመሪያ ኢና ንጠፍእ ስለዚ ኣብኣ ኣዚና ክንግደስ ክንክእል ኣለና ምናልባት መባእታ ጥራሕ ተባሂር ዝመጻኹም ዝበልከ ሰላም ሕጂ መንኩም ማህሮይ ንሕና እኮ ብዛዕባ ትምህርቲ ብዙሕ ወት ገልጽለኹም ኣርኪብኩም ኣነ ኮይ ተማሃርኩም ገለ ዝብላይ ሰኣነኒ ሓቂ እዩ ብዝተፈላለየ መገዲ ዘይተማሃረ ክመጽእ ይኽእል እዩ ግን قدنا يكون كان حج مسايك توادر نابنت عسى سلسته عمد تماهير مسيح قدنا يكون كان مسايك توادر مس سامرايت توادر مستخال مساخت راح خات توادر كنديك وسدل كاي اقداس ايكونن صقو مفلاط راحيم ناتو صقان تفليت كايو ناي قدنا هاتقولو اي ابيكاني بعد مسي 5 زبلك يا سامرايت حدا 10 تحد 30 سلازخونه ቋንቋ ዝተፈላልየ ናይ ምርዳእ ክእለት ኣለዎም ገለ የለን ከምኡ እንተኾይኑ ወላ ተፈጣሪውን እኮ ኣድልዎ ገይሩ ኣብ ፍጥረትና ማለት እዩ ማሲ አንጻር ሃይማኖትና እውን ንዛረባለና ማለት እዩ በخلا ዘራርባ እቲ ኢንተረስት እቲ ቴንሽን ናሃና ይዝፈላለ ቆልዑ ክንሕግዝና ስድራ ክንሕግዝና ብዙሕ ዕማም ኣለና እቶም ንስ ዝበሉ ግን የብሎምን ስለዚ ይቆለሎም ስለዚ ቴንሽን ናሃና ይዘበርትዖ ዘሎ ወይ ዘቕልሎም በር ዕድመ ይኮነን ንዕድመ ከዓ ርኢና ማለት እዩ ቅድም ቁርብ ወላ እንዳጠሞ እዩ ዘም ስድራይ ወይ ኣብ ዘለው ነዚ አንተ ተዓዊተስ ተሓር ዝረብሕና ብራ ክነብሩ ይኽእሉ እዮም ኢልና ዘላቂ ናይ ነዊሕ ዕላማ እንተ ተኣጊርና ቅልል ዝበለ እዩ ማለት እዩ ቅልል ዝበለ እዩ ኮታስ እንተጀሚርና የባዕሉ ይኾነና እንታይ ካልክ ነር ክገዳሲት ቃል ሳምራዊት ውጥረት ፈቱ ይሓንጎልና እዛ ንኣብነት ናይ ሰላም ናይ ማህፀን እዛ ፅላል ትሪዋ ኣለኹም ኣብነት ከም ሓንጎልና መውሰድዋ እዛ ፅላል ንባዕላ ዝርግሕ እንተኢላ ተወጢራ እያ ዘላ ነው ግን ምስ ተወጠረት እያ ተዓቅለና ማይ ተዓቅል ወይ ፀሓይ ማለት እዩ ውጥር ክትብል ከላስ ዝያዳ ዕማም ኣለዋ እንድሕሪ ሪላክስ ጌርካያ ጭብጥ ኣቢልካያ ማይ ኣይተዓቅል ገለ ይተዓቅል ስለዚ ማዕረ ዘጨነቕኩሞ ናይ ትምህርቲ ሓንጎልኩም ዝያዳ ሽዑ ይዝርዳእ ማዕረ ዶርማንት ዝገበርኩም ከዓ ኣይ ስራሕ ይብሉን ኮታስ ኣይ ከይድኒ እምበር ንኣብነት ምድማር ሓንቲ ብርትዕ ዝበለት ተኽኢልካ ብልዕላ እንተ ኸይድካ ባሂ ዝብላ ሓንጎልና ንሕና ኣና ብጌጋ ነግምቶ እምበር ሪላክስ እዩ ዝኸውን ስለዚ ካብቲ ሓንቲ ደረጃ ናብቲ ሓንቲ ደረጃ ክትከይድ ኩሉ ግዜ እንተዘይከይድካ ይስልችዎ እዩ ሓንጎልና ግና እዩ ኮፍ ኣይፈቱን እዩ ስለዚ ፅቡቕ እዩ እንተጀሚርኩሞ ከምቲ ንግምቶ ኣይኮነን ኣእምሮና ብዝሃብናዮ ስቕ ኢሉ እዩ ዝምጠጥ ኢላስቲክ እዩ ስለዚ ኣይትፍርሕዎ መጀመርያ እትበልዎ ይብል ቁርብ ምስታዝ በልኪ ያ ሳምራይት ናይ በሓቂ አንጎልና ባህሪ ወላ ገይም ክንጻት ከለና እንተሪኹም ስና ሓንቲ ንኣብነት ሲምፕል ገይም ክንጻት ከለና እንተኽኢልናያ ኩሉ ግዜ ንኣንተ ደጊምና ይስልችወና እዩ እታ ሌቨል ሓፍ እንተቢልናያ ግን በቃ ደስ ያትብለካ ኣእምሮና ከዓ ሽዑ ይሰርሕ ሌላ አንተ ዘይፈቲንካ እቲያሞ ፈልጣን በቃ ወላ ሓንቲ ኣይ ማስቲ እቲ ጽቅታት ናይ ፍልጠት ሽዑ ኣይመጽእ ናብ ካሊ ዝኸይድ ከላ ዝያዳ በቀዳማይ ሂበካ እንደይሉ ኣይግደስን ይሽዑ ዶርማንት ይዝኸውን ሌቨል 2 ተሰጊርካ ግን በቃ ይመጽእ ሌቨል 3 ማር ሕጂ ዝጭነቕ ይመስለና እምበር ከምኡ በቃ ንኡስ ምጭናቕ ይጥዕና ነቲ ምጭናቕ ክብለኩም ከሎ ምጽላል ማለት ኣይኮንኩን ምውጣር ማለት እዩ ምውጣር ይጥዕናና ኣእምሮና ምናልባት መግለጽ ቃላት ከይንስእነሉ
من كنس زيادة دا سرحنا أبزخنا الأوان زيادة دنببنا دا تمرامرنا بدخدنا لأمرنا زيادة فانكشنال دا خونه دا سرح يدخيد حجي تبو نجاروس بقى عشيت حاجة تفترونا أزيد حجزنا سو أيوة حاجة تبغى تايد بحالي خامتي هذا لها ممهر عويد يا تعجز تحفظ بالله anyway لك حمزة جيم سلام بقى 5 كيلو زي 5 كيلو انت قال كل ابل كاينس دحرنا 15 قال تخيد جماو تخنا جف زي 6 باك دو قال زبحال قال يمصو انا كو حماقيو كم بو ملكعك حنقولنا بو ملكعك حنقولنا دحري انت بزي حالو بالطعمي 6 باك او يقبر سل سمارت تخون مالتي ايش كزاره بقالي يا اوكي جي صباتي كساخه اكزامبل خاغيركا انا كن كم فيزيوثيرابيست كم ناي حكمنا خيلا انتي بلو اور برين ترين بحال ماسلي دخمزي انتي محخلتنا وي اقرنا ايدنا ترين يدلي مالسي برين سي كمزي زي لوات نجر ايكونن كمزي جيم تخيل كمزي زبالكايو ترين جيركا طبخ ندمي امثله مخصص قبراب ز مونكوبكا تبعتي خيدو كندي ويت العيلو نفسه تقريبو دمت ترين رسنا خمي ترين ماسلي حدا اورغاني بعلو سو ترينين دحدي جيركايو زخول كل جزء تشالنج دحدي بيلكالو كدقسنا يقدني خمس زبالكايو سو حدا خابو من باب كون خير معلتاوت زخونه نجر مصحف دي ولا قال نجر ديو سو حدا خاو ناي ترينين تكبري كال مس حفشو خمزيتات مس ستاف صبق نجر ناي تمهارلون عدلاتيو مس دق سبات مرخاب تفلطتكا تهبن كتوسدن نسو حدا تماساسالي ترينين يقولوا انا صبق ساعه مسلا يا التعميريهم حجي فيزيوثيرابي مسكيرو لا مال اي تغاغنان مالتي سلازي منچون بعال منچون مسكيرو لا لا نحن خوي تريني زخون ثانك يو تباركي ناي بحقي جوادا لو حنقولنا فهمتي السندي تزعابي ان شاء الله تزعابي اورغان بزح نجار تمارامر له كل نجار كون نقوت السيخه وقدانك قير كقرس كبل زبلكو بزي امورو يكونن امورنا فايده تسعنا هيوز هبلنا لذي هذا جزء نرسعينا تي تعقمي ناي امورنا سي معرف ندي سفيه مكانو لك اخن تقولوا كا اقعد اخماني عند عبنا خنكيد كلنا سي እንዳለለናይና ከማን ንخيد አይና ይስተቅመና አይና ይዘይተቅመና ስለዚህ ንትምርትሲ ድሕር ክንብል ከም ዘይብልና ኮርስ ኩሉ ሰብ ዶክተር ጀይኮንኩ ኢለ በረብለይን ግን በተአነ ዝፎቶን ዝፈልጦን እንድሕር ደኣ ፕራክቲስ ገይረሉሲ ተሓንጎለይሲ ዘይክእለ ነገር የብሉን ናይ ብሓቂ ይቕኒልና ክብራት ተዓዘብትና ናይ ቴሌፎን መስመርና ክፉት እዩ تدولنا تفعليهم أبتكونه رئيتو ويكا أحبتان تحرالكم كمون أبلاي فيسبوك ونيتو بنسلزلنا ونفلو كباسة شار قبر ويقوم نفتزل حتى كأتون تحركونا بزح جيزة ولدي في اللاي كأمسل مسبلنا دكان ستيو في اللاي ناوز قطعبيلة يزارب قلعت مس ولد ناس بكا قلعت نديز عبر له تمرتي ممهار أهل لأنني سندي سرحي شو عملتها خاء كافتن قلعت كتمهار تدلي بقنقا دي خالدي سلازسي نولدي معرف ندي عاون تاوي صلوان لو نابت مرتي خيدكا نابرخا هيوتكا مغيارسي معرف ندي لو طلو نزم كمزة زبلو ولد تخنتايت مقروة نبها عربي تحاول سام بكا سامراي دخل فا هراي اوكي قداميتي تحجز بتحجز كحجز خدل ابس ودن نبرتيا ولا قربون مستي انجليزي ولا ون نخيل مثلنا يو حنت جزي خاص حقك سلام انجليزي تخلها لو نسوي لي حجي نحنا نقول سكول انجليزي اي نقول لنا خاون دحرس ولا انجليزي مسخنا خزاربي فريحه
ጥራሕ ምሰትረፍኑ ማለት እዩ እንታይ ገይረ ክፍተን ከይደስ ብዛዕባ ከልቢ እዩ ነይሩ ግን ከልቢ ይኮነን ባምቡላ ከልቢ እዩ ዋና ጋዶክ ጥራሕ ዝፈልጥ ሕጂ ከልቢ እንጀራ ከልቢ መእሰሪ ገመት ገለ ዝፈልጥ ሕጂ ንሱ ግን ባምቡላይ መግቡ ከዓ ገለ ባምቡላይ ይግሉዋ እንታይ እዚ ኢልያስ ዋ እንታይ ይኸለ ዘይበልካን እንተፈተን መምዘኒ ማለት እዩ ዋ እዚ እንግሊሽ ኣይኮነ ኢልያስ ተረዲእ ንስኩ እንግሊሽ ስለዚ እንግሊሽ ይኸለልካ ከይትዘረብ ኢላትኒ ምስ ነፍሰይ ተላለየ ሽዑ ማለት እናሰሓኩ ንገዛይ ማለት እዩ መምህር እየ ነይረ ኤንወይ ኣብ ኤርትራ ባዶ ተመሊሰ ማለት እዩ ስለዚ ተሓጒሸ ግን ምክንያቱ ስለዘይፈለጥኩ ክፈልጥ ኣለኒ እንታይ ማለት እየ መስለካ ሕጂ ንዓዲ እንግሊዝ ኣብቲ ጎደና እንተኸይድካስ ኣይትሰምዑ ምን ካነት መንእስያት ኢላትኒ ኣይሰምዑምን እሞ ኣይክእልን እዩ ዝበሃል ከማንተ ኢላ ስሒቓትኒ ማለት እዩ ስለዚ ላንጉጅ ከም ብሓድሽ ናይ ሃይ ስኩል ተማሂረ ማለት እዩ በታን ክሰምዖ ኣነ ነቲ ሳይንስ ባዮሎጂ ገለ ምኽኣለይ ምንባበይሲ ቋንቋ እንግሊዝ ዝኽእል መሲልኒ ንሳኻ ፋቲሓትኒ ማለት እዩ ምስ ደቀይ እንታይ ገይረ መስለኪ ኣብዚ ገዛና ክልተ ቆልዑ ኣለውኒ ናይ ሕጊ ኣለና ሕጊ ከዓ ሶ ሲምፕል ንኽእሎ ነገር እዩ ብትግርኛ ጥራሕ ኢና ንዛረብ በቃ ዋላ ይፀግሞም ንሶም ስለ ዝሕሹ ካባና በቃ ባዕሎም ፈልጡ ትግርኛ ንዛረብ እንተጠፊእዎም ይሓቱ ተባሂሉ ንፉዓት ምዃኖም ቆልዑ ከዓ ኣብ ዝኾነ መፅሓፍ ትረኽቦ ኢኻ ዝኾነ ምሁር ከዓ ከምኡ ብለካይ ፀገም የለን ከዓ ብለካይ ስለዚ ምስኦም ተሓጊዝና ትግርኛ ንዛረብ እዞም ቆልዑ ፍልወንቲ ልበቃ ትግርኛ ዝዛረቡ ንሕና ንዛረቦም ካልእ ዘይሓሰብና እንታይ ጠቂሙና እዚ ባስታርድ እንግሊሽ ወይ ድማ ሕማቕ ሽወደን ሕማቕ ጀርመን ዝበሃል ናይ ስደተኛ ምሻ ኣሎ ከምኡ ንከይዛረቡ ደቅና ሓጊዝዎም ሽወደን ክኾን ከሎ ኣብታ ቤት ትምህርቲ እዮም ፐርፌክት እዩ ኣይንሰምዖምና ፍፁም እንታይ ይብሉ ኣለዉ ኣይስምዑን እዮም ምክንያቱ ብትግርኛ ጥራሕ ስለ ዝኾንና በቲ ናሃና ስለ ዘይሰምዑ ማለት እዩ ምክንያቱ ቆልዓ ልዕሊ ዝኾነ ይኹን ንመምህር ኣይኮነን ዝኣምን ንወለዲ እዩ ዝኣምን ስለዚ እቲ ዲያሌክት እንድሕር ብጌጋ ኣምፂኻዮ ባባ እንዲ ከምዚ ኢሉ ናይ ባባ ይቁኑዕ መልኣኽ እዩ ባባ ንቆልዓ ወይ ማማ ንቆልዓ መልኣኽ ማለት እዩ ስለዚ ናቶም እዩ ዝኣምን ናቹራሊ ቆልዓ ንስድሩ እዩ ዝኣምን ነታ ጌጋ ይኣምን ኣብ ትግርኛ ጥራሕ ስለ ዝተዛረብና ንሕና ግን ብጣዕሚ በቃ ከም ሽወደን ወላ ዲያሌክት ንኽእልዎ ሓጊዙ ንሕና ክንሕገዝ ኢልናስ ኣብቲ ሕማቕ ሽወደን ንክዛረቡ ኣብኡ ኣየእተናዮምን ማለት እዩ ስለዚ ስለምንታይ ክኢሎም ደቅኹም ሽወደን ፅቡቅ ገይሮም ኣብ ዝተወሊዶም እንታይ ትብልን ኣለኹ ትሕቶና ኣይገሪሙኒ እንድዒለያ እንታይ ትዛረቡ ኣብ ገዛ ትግርኛ ሽወደን ኣይትዛረቡን ኣይንዛረብን ዋ ክነበላሸወ ዝኾንና ኣብ ሽወደን ንዛረቦም ሓደ ክነበላሸወ ኢና ካልኣይ ከዓኒ ትግርኛ ክኽእሉ ንደሊ ኢና ረብሓ እዩ ትግርኛ ምኽኣሎም ንኦምሲ ረብሓ እዩ መንነቶም እዩ ገለገለልና ማለት እዩ ስለዚ ብጣዕሚ ንክልትዩ ፅቡቅ ክኢሎሞ ማለት እዩ እቶም ቆልዑ እታ ቋንቋ ምሕጋዝ ንቆልዑ ኣገዳሲት ኣይኮነትን ብቋንቋ ጥራሕ ወይ እንግሊሽ ወይ ጀርመን ወይ ሽወደን ንቆልዑ ኣይተሓግዝዎም ብትግርኛ ጥራሕ ማሃርዎም ኣብቲ ቤት ትምህርቲ ይኣኽሎም እዩ ምክንያቱ ክንሕግዞም ከለናስ ጌጋ ኢና ንሕግዞም በቃ ኣነስ ዝበል ዝኽኣልኩ እንተኽኣልኩ ነቲ ናይ ዲያሌክት ናይ ሽወደን ኣይምፅኦን እየ ስለዝዓበኹ መልሓሰይ ናይ ሸቀ ገለመለ እዩ እምበር እናቶም ኣይከውንን እዩ እናቶም ክኸውን ኣይክእልን እዩ ምሻሎ ኣደማምፃ ማለት እዩ ስለዚ ዝበለፀት ብትግርኛ ምዝራብ ነቲ ቆልዓ ሓደ ቋንቋ ድኡ ይኽእል ናይ ቋንቋ ናይ ምምሃር ካልእ ቋንቋ ከዓ ይዕቢ ምስ ዝኾነ ሓበሻ ከይት ከሎ ይኮርዕ ምክንያቱ እንታይ ኢኻ ዝበልካ ገለበለ ይብል ማለት እዩ ነታ ትክክል ዝኾነት ቋንቋ ከዓ ኣብታ ቤት ትምህርቲ ይኽእላ የግዳስ መፅሓፍቲ ክትእዘሉ ኣለካ ላይብረሪ ኣሎ የንብብ صاحب ትግርኛ ተንበሉ ንሱ በታ ቋንቋ የንብባ ድሓር ክልቲኡ ገለመለ ማለት ናይ ምንባብ ምዕባይ ኣለዎ ማለት ስለዚ ክንሓውሰን የብልናን ኣነ ከም ተመኩረይ እንድዒ መምህር ሳሙራዊት እንታይ ትብል እምበር ንቆልዑ እታ ቋንቋ ኣዲኦም ክንዛረቦም ክንምህሮም ይግባእ ኣብታ ቤት ትምህርቲ ከዓ ብፍላይ ናይታ ሃገር እንተኮይና ኣብኣያ ትበልፅ ማለት እዩ ግን ከንብቡ ምግባር ባዕሎም ከንብቡ ምግባር ንሕና ከዓ ንሰምዖም ኣንብበለይ እስኪ ኢልና ክንሰምዖም ከለና ንቆልዑ ብጣዕሚ ሓጋዚት እያ ሓንቲ ማለት እዩ ኣብ ቋንቋ ትሕግዞም ክልተ ብዙሓት ደቂ ስደተኛታት ኣብ ትምህርቶም ሕማቃት እዮም ሕጂ ጠንቂ ናይ ሕማቆም ነዞም ቆልዑ ብሕማቁ ዝፍጠር ቆልዓ የለን ፈጣሪ ንኩላና ማዕረ እዩ ዝፈጠርና ብሬናህና ወይ ሓንጎልናህና ማዕረ እዩ መቸም እዚኣ ማዕረ ይኮነን እንተልኩም ምስ ፈጣሪ ተዋእሱ ኸይትኩም ማዕረ ስለ ዝፈጠረና ንሕና ንመሳኽሮ ጉዳይ ኣይኮነን በቃ ሕያዋ እዩ ብማዕረ ተፈጢርና ኢና እዚኣ ወላ ሓንቲ ምስክር ኣይተድልያና ማለት እዩ
እንታይ እዮም ዝሓምቕ ሓደ ቆልዓ ወይ ካልእ ሰብ ዝሓምቕ እንትልካ እቲ ባህሊ ናይቲ ገዛ እዩ ዝርኢ ማለት እዩ ብነፍሱ ቆልዓ ክፃወት እዩ ዝደሊ ዕዮ ገዛ ከለዎ የብለይን ባህሊ እዩ ዘክርዎ ተመሊስኩም ዕድመኹም ስለዚ እንተ ደኣ ነቲ ዕዮ ገዛ ክሰርሕ ዘይሓጊዝካዮ እሞ ክሰርሕ ከሎ ንኣብነት ቁሩብ ቁፅሪ ቁሩብ ጂኦግራፍ ክተረድኦ ዘይትኽእል እንተ ደኣ ኮንካ ብዘይ ምምሃርካ ንሱ ተወፂዑ ኣሎ ስለዚ እታ ተምሃሩ ትብል ዘላ መምህር ሳምራዊት ብካልእ ኣዘራርባስ ንደቅኹም እውን ክተረድኡ ማለት እዩ እንተዘይኮይኑ ኣብ 4ይ ክፍሊ ከሎ ቁፅሪ ምርድኡ ዝጨንቀንካ እንተኮይኑ ዕድል የብሉን ኣብ ትምህርቲ ቁሩብ ግዜ እዩ ዘለዎ እቲ መምህር ክገልፅ ኣብ ገዛኻ ብብዝሒ ሰብ ክህልወካ ክኽእል ኣለዎ ዘረድኣካ ማለት እዩ ድሓን ሕጂ ዋላ ነቶም በፍፁም ዘይተምሃርኩም እዚ መን ክገብሮ ኢልኩም ኣይትጨነቁ ክገብርዎ ከም ዘለዎም ኮፍ ክብሉ ከም ዘለዎም ብፍላይ ኣብ ሸወደንካ ሓገዝ ኣሎ ሓገዝ ክትሓትት ትኽእልካ ኣብ ላይብረሪ ካልኦት ዝረድእዎ ማለት እዩ ማሓዙትካ ኣለዉ እንተኽኢልኩም ካ ንስኹም ተምሃሩ ማለት እዩ ማለተይሲ ነቶም ኦረዲ ዘይተምሃርኩምስ ተስፋ ይኮንና ነቁርፅ ዘለና ደቅኹምሲ ክመሃሩ ይኽእሉ እዮም ጥራሕ ዕቱብነት ናይ ትምህርቲ ግን ኮፍ ኢልካ ምስኡ መዓልቲ ውጥን ኣውፂኻ ነዚኣ ኸ ስራሕ ዝወደይ እዚኣ ከዓ ከምዚኣ ማለት እያ ገለ እንተዘይልካዮ እቲ ባህሊ ናይ ምፅናዕ ኣይሓድሮን እዩ ቆልዓ እንተዘይሓዲርዎ ከዓ እንታይ ይገብር በቃ ኣብ 4ይ ክፍሊ ቁሩብ ኣብ 5ይ ቁሩብ ድሓር ኣብቲ ሃይ ስኩል ክኣቱ ከሎ በፍፁም ኣይክእሎን እዩ ድሓር ናብ ዩኒቨርሲቲ ጆይን ኣይገብርን እዩ ከምኣኻ ከም ስደተኛ እንታይ ይገብር ሓደ ኮርስ ናይ ስራሕ ኮርስ ንእሽተይ ጥራሕ ወስድ ማለት እዩ ስለዚ ትጠንቁ ናይቲ ቆልዓ ዘይኮነ ፀጊቡ ዘይኮነ ክትሃርሞ ዘይምኽኣልካ ዘይኮነ ኮፍ ዘይምባልና እዩ ዘይፍቅድልና እንድዮም ኮይኖም ዘይፈርሑ እንድዮም ኮይኖም ኢልና ካልእ መምኽኔታ ካብ ንምፅእ እታ ምስኦም ኮፍ ኢልና ምፅናዕን ምሕጋዝን ኣዝያ ፅብቕቲ እያ ማለት እዩ ስለዚ ጠንቃ ቆልዑ ምሕማቆም ንሕና ኢና ማለት እዩ ኣብ ትምህርቶም ሓገዝ ኣብ ምግባር ድኹማት ኢና ሓደ እታ ንገብራ ሰላም ኖርማል ዝውትርቲ ኤርትራ ንገብራ እንታይ እያ እተስኪ ኣፅንዐ ክንዲገለ ዝኸውን ቴሌቭዥን ንስኻ ፕላት ቲቪ ማለት እዩ እንዳረኣኻስ እቲ ቆልዓ ኣፅንዕ ዋ እዚኣ እኮ ገበንያ በቃ ገበንያ ክንዲገለ ዝኸውን ቴሌቭዥን ንስኻ እንዳረኣኻ ንሱ ከፅንዕ ሲ ዋ ጥቕሙ ሓደ ይፈልጦን እዚኣ ምዕማስ ጥራሕ ነቲ ቆልዓ ማለት እዩ ንባዕልኻ ንእሽተይ ሒዝካ ወላ ዘይታ ትኽእላ ጥራሕ መፅሓፍ ሒዝካ ነፅንዕ ሕጅልካ እታ ትኽእላ እንዳንበብካ ነቲ ቆልዓ ከዓ አንብብ ክትብሎ ከለካ ኩላትካ ብስራሕ ኣለኻ እንተዘይኮይኑ ኣፅንዕ እንተልካዮ እሞ ብዘይ ምፅንዑ እንተሃሪምካዮ ኣሃ ምፅናዕ ኣይኮነን ኣገዳሲ ሕራይ ምባል እዩ ንማማ ኣገዳሲ ሕራይ ኢሉ ንስኺ ቴሌቭዥን ትርኢ ንሱ ኣብታ ገዝኡ ካልእ ይርኢ እቲ ምፅናዕ ኣይፈልጦን እዩ ምክንያቱ ንቆልዓ ዝርድኦ ፕራክቲካል እቲ ትገብሮ ዘለካ እዩ ምፅናዕ ጥዕም እንተዝኸውንስ እንታይ ኮይና ንሳ ዘይትፅንዕ እንታይ ኮይኑ ንሱ ዘይፅንዕ ዝከኣል ተዝኸውን ጥዒት ድያ እዩ ዝብል ቦትናቱ ምጉት ትቆልዓ ስለዚ ኣብ ከምዚ ዓይነት ምጉት ክንእትዎም የብልና ምሳና ክበኣሱ የብሎምን ባይ ኣክሽን ብግብሪ እዩ ዝምሃር ቆልዓ ክበሃል ከሎ ንስኻ ልምዲ ናይ መፅሓፍ ክህልወካ ኣለዎ ንስኻ ልምዲ ናይ መፅናዕቲ ክህልወካ ኣለዎ ዝገበርካየ ንክገብር ነንብብ ባባባ ነንብብ ባማማ ክብለኩም ይባዕሉ ምክንያቱ ባህብሎ እዩ ስድርኡ ዝገበርዎ ቆልዓ ታሲት ካልእ ምንጭ የብላን ፈትንዋ ኣነ ከማይ ትርዳእኒ ሰላመይ ዛ ሕቶ ማለት እዩ ብሓፈሻ ክሪኣ ከለኹ ናይ ብሓቂ ምነት ሓውና ብሓለፈ ሰሙንሲ ቆልዓ ብምርኣዩ ዝሰምዕ ኢልና ናይ ብሓቂ ስለዚ እዚኣ ዝንጋዓ የብላን ኩሉ ነገር እንገብሮ እንዳረኣና እዮም ዝኸዱ ከምዚ ትብሎ ዝፀናሕካቲ መቸም ኣብ ሶሻል ሚድያ ሲ ቴሌፎንካ ክትሕዝ ኣለካ ዘለናዮ ግዜ ሕጂ ምስ ወደይ ኩሉ ግዜ ንበኣሳ እንተኮይና ሳያ ምክንያቱ ብናይ መደብ ባህፀን ዝተበለስ ናይ ግድን እየ ዝኾነ ነገር ክምልስ ኣለኒ ሸር ክገብረና እታ ዘላትኒ ግዜ ማለት እዩ ሕጂ ሓደ ነገር ዝተምሃርኩ ናፅነት ናይ ኣምሓርኛ ፕሮግራም ጌርና ከለና ሲ እቲ ቆልዓ ክህሉ ከሎ ገዛ ሲ እታ ቴሌፎን ክትእለ ኣለዎ ዝበለታ ዘረባ ናይ ብሓቂ ዓብ ነገር እያ ተቐይራ ማለት እዩ ስለዚ ሰዓታት ገይረሉ ማለት እዩ ኣነ ምስኡ እንዳበልኩ ከለኹ ሞባይለይ ኣብ ጥቃይ ከምዘ የላ ማለት እዩ ኦፍኮርስ ግዜ ክህልወኒ ንኽእል ክኸውን ምስ ፍጥረት ናይ ቆልዓ ናይ ስራሕ ግን ፍልይ ምስ ኣበልካ ምስኡ እንዳሰራሕኩ ክሰርሕ ከለኹ ካብ ድጅምር ብጣዕሚ በቃ ሕጉስ እዩ ምክንያቱ ቅድም እንታይ ዶ ንስኽ እንድሕር ቴሌፎን ክትጥቀም ኣለኺ ኣነ ከዓ ኣይፓደይ ከውፅእ እዚኣ ነይራታ ዘረባ ኖ ንስራሕ እዩ ስለዚ ደቅና ናይ ብሓቂ ብምርኣዮም ዝሰምዑ ድበሃል ብግብሪ ስለ ዝረኣኹ ማለት እዩ ትዕግስቲ ሓፍትና እውን ኣብ ዝርኢቶ ክትብደል ያላ ኢዳዊት ኣብላላ ናባከ ትዕግስቲ You are muted. Okay. Hello. Yes. Hello. Yeah.
Alors ኣብኡ ከለኹ ምዝኣ ናይ ቆልዓሲ ብኣብነት እዩ ሳይ ዝኸውን ኣብ ካልኦ ከለኻ ምስ ዕቑቢት ዝበላ ዓንተ ወይ ኣፅንዕ ኢልካዮ ቴሌቪዥን ምርኣይ እሱ ሓደ ከም ኣብነታዊ ናይ ኣብነት ኮይኑ ክኸውን ይኽእል እዩ ካልእ ከዓ እንታይ ዝጎደለት ኮይና ትስማዓኒ ኣብ ደገ ዘለዉ ስድራ ቤት እቲ ኣፅንዕ ጥራይ ምባል ኣፅንዕ ክትብሎ ንበይኑ ንቆልዓ ቀሊል ኣይኮነን ማለት እቲ ታርጌቱ ክፈልጥ ኣይኽእልን እዩ ሓገዝ ከድልዮ እዩ ድሕሪ ትምህርቲ መፂኡ ንሆምወርክ እገብር ከሎ ዝከታተሎ ከድልዮ እዩ ንኣብነት እታ ስድራ ደይተማሃረት ስድራ እንድሕር ኮይና ወይ ግዜ እንድሕር ደይብሎም ኮይኖም ስራሕ ዝውዕሉ ኮይኖም መምህር ክገብሩሎም ናይ ገዛ ዝተሓጋገዝ ወይ ኣብቲ ኤርያ ናይ ኮሚዩኒቲ ድሕሪ እንታይ ከምዚ ዶፖ ስኮላ ኢና ንብሎ ነርና ብጥልያን ኣብዚ kind of after school ገለ ከይዶም ሆምወርክ ዝገብሩሉ ናይ ሆምወርክ ናይ ኮሚዩኒቲ ሴንተር ገለ ክህሉ ክእል እዩ ኣሎ ሕጂ እንታይ እዩ እቲ ኣብ ሕልፊ ኣብ ሽወደን ኣነ ብእውነት ኣብ ጥልያን ሓቂ ዘረባ እቲ ናብራ ብጣዕሚ ከቢድ እዩ ማለት እዚ ኣነ ናይ ብሓቂ ነቦይ ከመስግኖ ድል 10 ግዜ ዳጋግባ ከፊሉ የምህረኒ ነይሩ ማለት መምህር ናይ ፕራይቬት መምህር ስድሕሪ ትምህርቲ ስገብረለይ ነይሩ ንምንታይ መንግስቲ ጥልያን ናይ ከምኡ ሰርቪስ ስለዘይብሉ ናይ ከምኡ ዓቕሚ ስለዘየለ ኣብ ሽወደን ግን ርአዮኹን ብዙሕ ነገራት ሓገዛት ኣሎ ዋላ ድሕሪ ትምህርቲ እቲ ናይ ኮሚዩኒቲ ወይ ካልእ ስፖርት ዝግበረሎም ብዙሕ ስፖርት ወሃብ እዮም ቶም ቆልዑት ሕጂ እንታይ ማለት እየ ኣብ ዓጥልያን ብጣዕሚ እቲ ናብራ ከቢድ እዩ ፕላስ ከምዚ ወላ ፋይናንሻል ሓገዝ የለን ማለት ሲ ሓደ ወፃዕተኛ መፂኡ ሲ ስራሕ ተደይረኺቡስ ናይ ብሓቂ ፅዑቕ ትናብራ እንድሕር ዓቕሚ ዘይብሉ ፋይናንሻሊ ነቱ ንነፍሱ ይኮነ ንደቁ ከምህር ከምዚ ብጣዕሚ ከቢድ እዩ ኣብ ሽወደን ከምቲ ዝረኣኽዎ በቲ ናይ ፋይናንሻል ሓገዝ ነቲ ስድራ ኣሎ በቲ ነቲ ቆልዓ ድሕሪ ስኩል ድሕሪ ቤት ትምህርቲ መን ክከታተሎ ክእል ሆምወርክ ክገብር ድዩ ገለ ብዙሕ ሰርቪሳት ኣሎ ብዙሕ ሓገዛት ኣሎ ሕጂ እንታይ እኽል ደልየ ማሳ ኣነሲ ፋዘርሲ 16 ሰዓት ንመዓልቲ ይሰርሕ ነይሩ መስኪና እየ ኣነ ብሂወተይ ሙሉእ ከም ፋዘር ሰዓት 4 ተሲኡ ናይ ንግሆ ሰዓት 8 ዝምለስ ነይሩ ስለዚ ዋላ ምሁር ከሎ ዋላ ናይ ምንባብ ክእለቱ ድሌቱ እንከሎ ማለሲ ኣነ ቀፃሊ ብምንታይ መፅሓፈት ብምንታይ ናይ ምንባብ ድሌተይ ዓብይ እንተኮይንስ በቲ ናተይ ተመክሮ ክዛረብ ተኮይነስ ምሸት ሲ ጋዜጣ ሓዳስ እህት ራድዮ ዋላ ሰቲቲ ገለ ዝበሃል ነይሩ መዓት ጋዜጣታት መፅሓፍቲ እዚ ዘይበሃል መፅሓፍቲ ነይሩ ገዛ ሓደ ነገር ከንብብ ከለካ እንታይ ይገብር ነይሩ ሃይላይት ገይሩ ሽመይ ይፅሕፈላ ነይሩ ፍታጎና ንኣብነት ሓንቲ ፓራግራፍ እንብብ እዚኣ እንታይ ጠቕማ ትኽእል ኢሉ ሽመይ ክሳይ ገብር ሃይላይት ገብራ እንታ ፓራግራፍ ሽመይ ከዓ ፅሕፈላ ሸውዓነ ካብ ትምህርቲ ምስ መፃኹ እዚኣ ኣንብብያ እሞ እንታይ ከም ትብል ደላ ንገርኒ ይብለኒ ሽዑ ማለት እዩ እንታይ ከም ተረዳኣትክ ንገርኒ ሕጂ እዚ ቀፃሊ እዩ ነይሩ ማለት ሲ ንከምዚ ሓንሳብ ኣብ ወርሒ ገለ ይኮነን ነይሩ ኣነ ቀፃሊ ንባባ ምንታይ ዝክሮ ስእሊ ኣለኒ ኣብ ርእሰይ ጋዜጣታት ኣብ ጎኑ ዛሒሉ መፅሓፍቲ ዛሒሉ ምስ መፅሓፍቲ ክዛረብ ገለ ጥራይ ድርዮ ነይረ ስለዚ ከምኡ ስለ ድረኣኽዎ ናቱ ከዓ ኣነ ከዓ ናይ ምንባብ ድሌት ናይ መፅሓፍ ኣብ ድኾነ ዓዲ ገይሸ ሓንቲ መፅሓፍ ወይ ክልተ መፅሓፍ ከይተመላኹ ይምለስኒ ብኸምኡ ማለት እዩ ካልኣይ በቲ ትምህርቲ ናይ ግድን ከምዚ ዝበልካዮ ቆልዓ ሆምወርክ ክፀልእ ወይ ምሻሎ ፀወታ ክደሊ ተፈጥራዊ ባህርያዊ እዩ ግን ትስታ ይገብር ነይሩ ማትስ ሓሚቐ ናይ ማትስ መምህር ረኽበለይ ገለ ሓሚቐ ናይ ገለ መምህር ረኽበለይ እጂ እንታይ ኮይነሱ እቲ ናተይ ናይ ድሌት ትምህርቲ ኣብቲ ናይ ጉብዝና ገለ እንዳደኸምኩ ክመፅእ ከለኹ ብኣንፃሩ እሱ ከዓ ሓጋገዝ ገብረሉ ከፊሉ ሕሰቦ ኣብ ደገ ኣብ ጥልያን ከፊሉ ፕራይቬት መምህር ክልተ ግዜ ብሰሙን ገብረለይ ነይሩ እጂ ማዕረ ክንደይ እዚ ምሻላ ዓቕሚ ተሊካ ወላ ሓንቲ ሰዓት መምህር ገለ ርኽባ ቢልካ ንወድኻ ንጓልካ ሓገዝ ከም ዘድልያ ክትፈልጥ ኣለካ ኣብ ሩምካ ኺድ ኣፅንዕ ጥራይ እኹል ኣይኮነን
ንምንታይሲ እቲ ናቶም ደረጃ ብሕልፋብ ጉብዝና ዘሎ ደረጃ ኣብ 14 13 ብጣዕሚ ሓደገኛ ዕድመ እዩ ትዝኸፍዕ ዕድመ እዩ ንምንታይ እቲ ቆልዓ ኣብ ኮንፊውዥን ዝኣትወሉ ግዜ እዩ ማሲ ገንዘብ ይደሊ ንእሽተይ ገለ ፖኬት ማኒ ይደሊ ክዳውንቲ ክቀያይር ይደሊ ኣነ ሽዑ ግዜ ብትምህርቲ ክገድፎ ኢለ ተዳልየ ነይረ ማለት እዩ ተዳልየ ክገድፎ የገለለዮ ደን ስኹም ትከብደሊ ኺሉ ኣብቲ ስራሕ ምስወቲኒ ማለት እዩ ናቱ ንእሽተይ ድኳን መውዓሊት ነይራቶ ሰዓት 4 ናይ ንጉህ ተሳእኒ ጀሚሩ ከረዳእኒ ኢሉ ማዕረ ክንደይ ፃዕቂ ዝነበሮ ስራሕ ከም ዝሰርሕ ከም ዝነበረ ከቢድ ምዃኑ ናተይ ፊውቸር ከም ዘይቅየር ከምኣተ ገይረስ ፊውቸር ናተይሲ ከም ዘይቅየር ከረዳእኒ ኢሉ እምበር ናይ ብሓቂ ክሳብታ ስራሕ ክትወኒ ኢለ ይኮነ ሰዓት 4 እንትስእ ሰዓት 8 ንኣቱ ገዛ ሽዑ ተረዲኣትኒ ማለት ናይ ፊዚካ ስራሕ ነይሩ እዚኣ ተዋፅእኒ ኢለያ እዚኣ ተዋፅእኒ ትምህርቲ ብኻዳ ሓይሽ ኢለ ትምህርተይ ተመሊሰ ማለት እዩ ሕጂ ማሲ ትስድራና ተፈላለየ ዕድመ ኣቦይ ምሁር እዩ ቴንክስ ጋድ ጠባባይ ነይሩ ብኤርትራ ግን ገለገለ ፋሚሊ ኣብ ትምህርቲ ዘይብሉ ደረጃ ኸውን ኽእል ኢትስ ፋይን ዓቕምኻ ከተገብር ግን እንድሕር ኣነ ከም ስድራ ዓቕሚ ዘይብለይ ፈሊጠ ሓገዝ ከምፃሉ ለነት ወደይ ማስ ክርዳእኒ ኣለዎ እሱ ከምዚ ስጋዕትያ ተነቃፊት ዕድመ ተሓልፍሲ ክሓልፋ ከም ዘለዎ በተ ብሓገዝ ታፅንክርቲ መዓልቲ ታፅግርቲ እዋን ክሓልፋ ከም ዝኽእል ስፖርት ዳገበርኩ ናይ ሞራል ስፖርት ዳገበርኩ ፕላን ዳገበርኩ ምስኡ እንታይ ኢኻ ክትከውን ትደሊ እንታይ ኢኻ ክትገብር ትደሊ እንዳበልኩ ስፖርት ክገብሮ ክሕግዞ ሕጂ ኣብ ዓጢልያን እቲ ከምቲ ዝተረዳእኒ እቶም ኣብኡ ዳዓበዩ ከምዚ ኸማይ እቲ ኣብ ዩኒቨርሲቲ ኣብ ገለ ኣብ ድሓጅ ኣብ ፖስት ግራዱዌት በፅሐ ብጣዕሚ ትሑት እዩ ኣነ መስለኒ በት ሓደ ወገን እቲ ናይ ጣልያን ናብራ ከቢድ እዩ ከምዚ ናይ ስዊድን ኢንትሮዳክሽን 2 ዓመት ምሁርዎም ናይ ቋንቋ እንዳኸፈሉ ኳዳን خفلوخ نختمهارسي ቋንቋኦም ንختمهارሲ ይኸፍሉኻ እዚ ማስ ፖስት ግራዱዌት ክገብር ስለ ድኸድኩስ እየ ስዊድን ኣብ 2 ዓመት ዳርጋ 1 year and half ኣሚጥ እየ እዚ ባዕረ ክንደይ ናይ ብሓቂ ኢንክሉዚቭ ድኾነ ሶሳይቲ ከም ድኾኑ ማዕረ ክንደይ ነቲ ወፃዕተኛ ኢንተግሬት ክገብሩ ነቲ ወዱ ድኾነ ነገር ከይጎድሎ ከምኡ ዓይነት ሓገዝ ከለዎም ከማን እንደይ ክንደይ ከሚእትዮም ኣብ ጽቡቕ ደረጃ ዝበፅሑ ስዊድን ኤርትራውያን ማለት እየ I don't know ግን ኣብ ኤርትራ ኣብ ጣልያን ግን for sure ብጣዕሚ ውሕዳት ኢና ሕጂ ምናልባሽ እንዳመሓይሽ ተተመሓይሽ ከይድህሉ እምበር በቲ ናይ ፋይናንሻል ፀገም በቲ መንግስቲ ወላ ሓንቲ ስፖርት ስለ ዘይገብሮ ነቲ ስደተኛ እቲ ቆልዓ ከዓ እታ 18 ገለ ምስ በፅሐ ኣብ ዘይጠቅም ስራሕ እሱ ኢሉ ማለሲ ስኢሉ ዕድሜ እዩ ከምኡ ይብሎ ማለት እዩ so እዚኣ ትመስል እቲኣ ተሞክሮ ናይ ህይወተይ ኣነ ዓብ ዝተዋፅእ ዝገበረለይ ኣቦይ ካብ ኩሉ ሲንግል ዳድ ምንባሩ ሕጂ ናይ ኣቦ ናይ ኣደ እንዳገበረ በቲ መምህር እንዳቀረበ ተኣምር ነገር ዝሰርሐ ኣብ ህይወተይ ምሻሎ ከቢድ እንታይ በሃል እዩ እንጂ ከመስኩኖ ይፈቱ ኩሉ ግዜ ምስ ዓበኻ ይርዳእካ ሽዑ ግን ክንደይ ባእሲ ሓሊፍ ክንደይ ወራራት ይሓልፍ ማለሲ ተጣፊዕና ስርዓት ተቢልና ማለሲ ኣያ ይርኮያ ከዛባ ግን ሽዑ በቃ ናኺ ከይደ ካብ ዝጓላ ካብ ዝገዛ ክወፅየ ግን thanks god ሞዲያ ማለሲ እታ ፅንክርቲ ታይም ናይ ጉብዝናሲ ሓሊፋ ሕጂ ቀሊል ኣይኮነን ማለት እየ ስደት ድሮ መምህር ኮንኪ ማለት እዩ መስግነልና እስኪ ብስምና ውና መስግንዮ ክምስገን ዝግብኦ ኣቦ እዩ ማለት እዩ ናይ ባሓቂ ያ ናይ ባሓቂ ብጣዕሚ ዓብዪ እንታይ ይበሃል ኣብዚ ኣንእሽተይ ክውስኽ ክእለይ ወስኽልና እስኪ ሳምራዊት እሺ ብሓቂ ከምዚ ክትብለና ፀናሕት ዕግስትሲ ናይ ወለድና ተራ ብጣዕሚ ዓብዪ ሕጂ ኣጋጣሚ ምሁራት ወለዲ ተሃልዮምካ ዕድለኛ ማለት እዩ ማለት ዕድለኛ ክብል ከለኹ ከዓ ምሁራት ምዃኖም ጥራይ ዶ ይኮነስ ምሳኻ ግዜ ዘሕልፉ እንተኮይኖም እንኮላ እዩ እቲ ዕድለኛ ደብለካ ሕጂ ዕድለኛ ዘብለካ ናይ ብሓቂ ነቲ ናይ ፓረንት ወላዲ ምዃንን ከምዚ ናይ ወላዲ ሓላፍነት ምስካምን ስበበይን እዩ ሰብ ላይ ክወልደካ ክእል እዩ
biological مسرح نايتي biological system ناتنا ስለዝኾነ ናይ ወላዲ ሓላፍነት ምስካም ግን ቀሊል ነገር ኣይኮነን ሕጅቲ በቃ ናይ በሐቂ ተማሂሩ እሞ ከዓ ንውላዱ ከምዚ ገይሩ ኣብ ሸፍደት ሕዝብ ወላድ ብምህላውኪ ዘትሓዘኪ ናይ በሐቂ ሞድማ በይሰብዮሞት ናይ ማለት ይወዝጋጣሚ single father ኮንካ ኣብ ስደት single father ኮንካ ኣብ ስደት ሞ ኣብ ቲኔጀር ዕድመ ተኣቱ ዝነበረት ቆልዓ ናይ ጉብዝና ነገር ተርእየካ ናይ ማዕርኽ እንዳይ ፅንኩር ምንባሩ ሽዑር በይኑ እንዳሰርሐ 16 ሰዓት 10 ናይ በሐቂ ኣነ ንባዓት መፀና ሓደ ግዜ يشجرون يرى حد جزء تمرتي يقطع كلام لا يخيد أبجلا مش على كل شعكم كلفتين وبركون ناي سنة نجار ترى حتى أفسد تري أنا جرات كتجبر تفتن بقى مستم هو زبلوخت كي تدلي أتع خان أبجلا دحر أما جرى شاقة أنت عينت كبيد هو تحليفه حجي يردان 50 فادر ويكم سينجل كلن سينجل ماذر للو أبدق معرخ ندي sacrifice قبره أبز 5 كنوم يدل مالتنا ندقم single parents يعني ربي شيء يسكي ربي شيء حجي نافي قوة هون كوري لسكي عتاي تقرر إني زي قدام تقرر زنبرت كيف الكوري اللي خلاك زي صبوا من أول زي تمهرو أبغى أحمد زي حسيبة نيرة أبوي example لنا بالنت حجي كم زناي تعجزتي كونن أبوي ما هي من نتايت فنيرو تذكرني أنا حجي صغينا أبوي ونبحاله بتحد منفعته بتحد أنا خم كل عنا جرد الساقي يزنوركم على تيو ذكرني يا إيرترا نجهو نعزو ودي أصنع عيلو كاب جزا خوت سأل لنا خير قسمة تان قرر بقوله جزا خويني أب قطرينا على تيو بتان كرد عني كومي تي عبيت كومي منيرم حج نهاية الرأي نزنبرت نسانك دكسا نفس قري ولا حنت خلق ناي مجرش هسألي يوم بكاتم جزا سألي يوم مالتي إبل بحر قصي مسرايو بالتعمي نفع بكا كمزي كم مهورا عمرز بهالمشارلو أين ببني بويقن كساب حجي كندو كند ربع سكونا يكلني تالنت ماني بالتعمي زمسقن قصي مسرايو انت خونكا نصغاب تحت خبرتها بتكتبل أنا بزي بكا خوري حقا نغا مسايكو فيل ولا حانتو كويزين بب نقوه ساعة حمشة مسايكو فيل كما دي أدابل ساكتيكو راير دانني زي تمهارا خولنا الزنبب كوين مسين وخو ما يزل بحكي قلب لنا ساكت أنا يغرقها قصلو حجي ينبب واخن دي كتعب لنا الجي مسايز مهار كان بب كله خمالا اسكعو بل دسكو بلا جمير دحر اسكعو بل وزود أخو مدي ما إذا انتهي فليتانا نفاس مرب نفاس بحري اسفلت مرب دفنانو خبز عدد انتهي فليتا أو نكات عشعو دايما حكم زي ود خلاص يقلي يخون نيرو مالتي بتعمي مجمر يا قرا شقيرات ان نديق صاب زوت انساس دي قرب عبيز ولا يا ابوي انا نشته ابديق مساي كوين صاب زوت تمار بلن مالتي ري طقم تمرت ورحانت زي فلط خلص ግን ትምህርቲ ኣዝዩ ኣገዳሲ ምዃኑ ተረዲኡ ምሳይ ኣብ ገሎ ግዛ ኮፍ እንዳበለ ኣይሃርምን ኢኻ ኣብ ነፍሱ ብጣዕሚ ማለት ብዓቁሉ ገለመለ ወላ ዓድና ፍሉጥ እዩ ኣባጓይላ እዩ ስለዘይበኣስ ሓያል እዩ ግን ፈፂሙ ይሃርምን ግን ካይ ገድፈካኒ በቃ ከላ ኢልካ ናይ ግድን ክትገብራ ከምዝስ ኣይገድፋኒ ሓንቲ ነገር ድሕሪ ክትገብራ ኣለካ ማለት እዩ ስለዚ ኣነ እውን የመስጉነ ከይተማሃረ ከሎ ናብ ትምህርቲ ደረጃ ንክበፅሕ ዘብፅሓኒ ማለት እዩ ስለዚ ምናልባት እሞ ከመይ ጌርና ክንሕግዞም ኣይተማሃርናን ዝበሃል መምክነታ ከይተምፁ ኢለ ወላ ሓንቲ ትርጉም የብሉን እቶም ካልኦት ወለዲ ማለት እዩ ንወለድ ደቅኻ ንክመሃሩ ሲ ንኣኻ ትምህርቲ ዝበሃል ኣይድልየካን እዩ ሓደ ምስኦም ትመሃር ትኽእልካ ማለት እዩ ስለዚ ከም መምክነታ ሲ ከይትሕዝዎ እንደገና ስራሕ ኣለና ለይትን መዓልትን ትብሉ ከዓ ኣብ ቦታ ዕግስ ርኢኹም ኣለኹም ንግሆ ኮይዱ ምሸት እንዳተመልሰ ከሎ እንደገና ኣብ ርእሲኡ እንታይ ገብር ነይሩ ብዛዕባ ጓሎቱ ምዕብለሉ ነገር የዳሉ ነይሩ ቋንቋ ዲያ ክትክእል ካልእ ዲያ ከተንብብ ገለ ማለት እዩ ስለዚ እታ ተምፅሎም ስርሕ ኣቢልኩም ሰልዲ ጥራሕ ተምፅሎም ኣይትጠቕሙምን እያ ንሳ እኽልቲ ይኮነትን ንሳ ማተርያልስ እያ ማለት እዩ ኮፍ እንተዘይልኩም ወላ ደኺምኩም ከለኹም ምስኦም ቁርብ ግዜ እንተዘይጌርኩም ክጠፉ እዮም ናትኩም ኣይኮኑን ኣብዛ ዓድኹም የጋጥም እዩ ስርሕ ኣቢለ ንእቡሽ ይብሉ እዮም ብዙሓት ወለዲ ማለት ሲ የኣብይዎም ደቂ 16 17 ምስ ኮኑ የኣብይዎም እሞ
ካብ ንእሽቱ ክሳብ ወዲ 16 ግዜ ክትሃንጾ ይዘለካ ማሓዛ ክትከውን ኣለካ ኣብ ናጽነት ዘይትዳእና ኣላ ናና ንእሽተይ ቆልዓ ማራይና ንፈቱ ኩላና ኤርትራውያን ሕቁፍ ነብሉ ኩሉ ንገበሩ እንታይ ገበረ ወላ ሓጽብ ወላ ገለ ኣይንፈቱና ባዕልና ንገብረሉ ብኻልእ ኣዘራርባ ዱይና ንገብሮ ወላ እንዳንጠበ ክበልዕ ገለ ዘይክእሎ ገለሲ ብሰንኪ ተሓልዮት ነኸልሶ ኣዴታት ብፍላይ ብማንካ እየን ዝኸልሶ እንዳንጠበ ክመልዕ ገለሲ ዝጸገበ ይመስለኒ ሕጂ ጸጊበ ምስ በለት ቆልዓስ 5 ማንካ እያ ተኸልሶ ዝኾነት ኤርትራዊት ኣደን ወዳ ሕጂ ካልእ ጉድኣት ግን ኣለዎ ኣብቲ ቤት ትምህርቲ ንኣብነት ኣብ ሽወደን መግቢ ስለ ዘሎ ከይጸገበ ጸጊበ ዝብል ታ መምህር ተኸልሶ እዩ ዝመስለት ቆልዓ ሕጂ ሳኻ ዲሞክራሲያ ትፈልጥ ጸጊበ ኢሉ ላልዕል ተብሎ ጠሚ ዝምለስ እቲ ቆልዓ ነገዛ ማለት እዩ ብዙሕ ከይጸገበ ዝምለስ እሞ ስለዚ ዲሞክራሲያዊ ተዓባብያ ምዕባይ እንደገና ምስኡ ኮፍ ምባል ግዜ ምቕታል ባህርኻ ንሱ ከጽንዖ ንስኻ ተጽንዖ ምግባር ብዘይ መጠን ማለትሲ እንድሕር ዓርካኻ ኮይኑ ዝቆልዓ ዝበልካዮ ንኽእዘዘካ ብጣዕሚ ቀረባ እዩ ማለት እዩ እቲ ሪሌሽን ናትኩም እዩ ወሳኒ እምበር ክንደይ ተማሂርኩም ኣይተማሃርኩም እንታይ ይርዳእኩም ኣይርዳእኩምን ኣገዳሲ ይኮነን እንተደልይኹም ወላ ኣብቲ ቤት ትምህርቲ ኣብ ሽወደን ኣብ በዓል ጥልያን ኣብ ካሊእ እዩ ሓያል እምበር ወላ ኣብ ሽወደን ሓደ ኣብቲ ቤት ትምህርቲ ሓገዝ ኣሎ ካልኣይ ግብረ ሰናይ ከ ኣለዉ ኣብ ቤት ንባባት ከ ኣለዉ ንኣብነት ስፕሮ ካፌ ገለ ዝበሃል ከምኡታሲ ኣሎ እዩ ዕዮ ገዛ ዝሕግዙ ገለ ማለት እዩ እንተደሊናስ ኣሎ እዩ እሞ ስለዚ ክንግደሰሉ ማለት እዩ ከምዚ ቆልዓ ብንእሱ ስለ ዝኾነ ማለት እዩ ዘረባ ኣብዚሕ ሳምራዊት ነባኺ ቴንክ ዩ ፀገም የለን ናይ ባሓቂ ብጣዕሚ ኣዝዩ እንታይ ድበሃል እቲ ታሪክ እቲ መንንገር ዝወዓለ ምሽ ከምዚ ናይ ባሓቂ ታሪክ ትክክለኛ ናይ ህይወት ምስክርነት ስለ ዝኾነሲ ብዙሕ ነገራት ክንህነት ከምንኽእልሲ ይብል ኣምን ተመሳሳሊ ምሽ ናይ ብዙሕ ሰብ ህይወት ተፈትሹ እስከም እዩ እቲ ታሪክና ላይክ ንኣብነት ኣነ ከምኡ ዓይነት ክስታይ ይደለኒ ከምኡ ክዝክር ፀኒሐ ኣዝያ ብጣዕሚ ሓያል ዝኾነት ዓባይ ማለት እዩ ጓል ዓባይ እየ ሕጂ ኣይተማሃረትን ኣፍቲ ኣነ ተማሃሪት ሃይስኩል ኣብ ዝነበርኩሉ እዋን ኣፍቲ ሽዑ እዋን እሳብ ጓል 80 ከባቢ ፍርቂ መፋርቕ ናይ 80ታት ዕድመ ሕጂ ጓልተስ ኣምላኽ ዕድመን ጥዕና ንሃባ ጓል 95 ከባቢ ኮይና ኣላ ሕጂ ተማሂረ ፈተናታት ሒዘ ኣብ ዝኣትወሉ ዝነበርኩ እዋን ትሪኦ ትወረቐት ኣይተንብቦን እያ ከምዚ ኣንቢባ ኣይትኽእልን እያ ኣይትኽእልን እያ ቃል ሓንቲ መሃይምነት እያ ትፈእትን ግን እቲ ኤክስ ትቆፅሮ ሕጂ እቲ ኤክስ ቆፂራ እዚአን ኣበይ ጠፊአን ገለ ትብለኒ እዋ ኤክስ እዩ ገለ ብላ እሞ እንታይ ስለ ዝብላ ኤን ኤክስ ኮይነን ተርጊምክ ንገርኒ እንግሊዝኛ ኣይተቋንቋላት ትግርኛውን ኣይተንብቦን እያ ኣብቲ ሃይስኩል ብፍላይ ብብዝሕ በቃ ትዝክሮ በቃ ክዝክሮ ከለኹ ድስሕቆ ምስ ሓለፈት ዘስሓቐካ ሽዑ የብክየካ እንዲ ዳሕራይ እንታይ ስለ ዝብላ ኤን ደኣ ተጋጊኽየን ገለ ይበሃል ማለት እዩ ድሓር ተርጊመ ነገርካ ከምዚ ሕጂ ሓደ ግዜ ዝክሮ ከምዚ ናይ ታሪክ ገለ ተጋጊሲ ሂስትሪ ነይሩ ናይ ኤርትራን ሂስትሪ 11th grade ኣብ 11 ክፍሊ ገለ ተጋጊስ እዚ ጠፊእካ ሕጂ ትፈልጦ ታሪክ ገለ ኮይኑ ፀኒሑ anyway ከምኡ ገይራ ከምዚ በቃ ለይቲ ክትስ ተዳሃሊኒ መፅሓፍተይ ማለት ክትስ ተዳሃሊና ከምኡ እንዳ ምሳና በሲኣ ኮፍ ኢላ ሻሂ ቴርሙስ ገይራ እንዳቀረበት ቴርሙስ ናይ ሻሂ ገለ ከምኡታት ገይርና መቸም እቲ ትምህርቲ ተወዲኡ ኮሌጅ ተሰጊሩ ትምህርቱን ጽቡቕ ተወዲ ማለት ሕጂ ምኽኒት እንተደኣ ከምዚ ክነመኻኒ ከም ወለድ ተደኣ ደይ ኮይናሲ እቲ ኣይተማሃርኩን ምባል እኹል ክስታይ ኣይኮነን ማለሲ በቲ ንስኻ ትህቦም ሳፖርት በቲ ትህቦም እቲ እንታይ በሃል እዮም ሼፕ ድኾንቶም ቆልዑት ዝቕረፁ ወይ ንዕኡ እዮም ዝርእይዎ ትንስኻ ትገብረሎም መስዋእቲ ሕጂ እንተተኻኢሉ ተማሂርካ ክትሕግዞም ናይ ባሓቂ ወናስ ተማሃረ ሰብ ንሓበሬታ ቀረባ እዩ ብዙሕ ሓበሬታታት ናይ ምእካብ ናይ ምፍላጥ ክእለት ኣለዎ ንኣብነት ሕጂ ኣብዚ ግዜ ዝፍላይ ቆልዓ ንክትዓቢ ከቢድ ብጣዕሚ ምክንያቱ ቀቅድሚኻ ይኸይድ ቆልዓ እስኻ ደይፈለጥካዮ ነገር ጋጀት ቅድሚኻ ፈልጣ ሓንቲ ሞባይል ትመፅእ ቴሌቪዥን ቅድሚኻ መፅእ ሓንቲ ሶፍትዌር ትመፅእ ሓንቲ ዝኾነ ነገር ፕሮግራም መፅእ ቅድሚኻ
እንታይ ኣትሎ ኣበይ ምሽ ከም ወላዲ ሕጂ ሙሉ ብሙሉ ክንቋፀሮ ገለ አይዲያል ነገር ኣይኮነን ኣለና ሊሚቴሽን ኣለና ብስራሕ እዚ እንተዳ ንሕና ወላዲ ኮይንካ ናትካ ሞባይል ቤን ሴቲንግ ኣቲኻ እንታይ ክገብር ከም ዝኽእል ተቆልዓ ደይ ትፈልጦ ትኾንካ እስኻ ደይኮንካ ተዕብዮ ደለኻ እሱ ይድዕብየካ ደሎ ማለት እስኻ መግቢ ክዳን ገለ ትቕርበሉ ኣለኻ በእምሮ በተሓሳስባ ግን ንሱ እዩ ድዕብየካ ማለት እዩ ካባኻ ሓሊፉ ተፈይዱ ኣበይ ናይ ዌብሳይት ኣትሎ እንታይ መፅሓፍ የንብብ ኣሎ ንኽትፈልጦ ዝያዳ ሕጂ ትምህርቲ ንባዕሉ ብጣዕሚ ዓቢ ተራ ኣገዳስነት ኣለዎ ሓደ ግዜ ኣብ ኤርትራሲ ኣብ እንታይ ይበሃል ኣብ ከምዚ ናይ ኤሌመንታሪ ስኩል ኣብ ከምዚ ናይ ኢንተርናሽናል ካሪኩለም ዓዲ እንግሊዝ ዝኽተል ቤት ትምህርቲ ነይሩ ኣብኡ እንዳሰራሕኩ ከለኹ ከም ዕላል ማለት እዩ ሕጂ ኣብቲ ንሕና ኣጋጣሚ ሊትረሲ ምህር ነይረ ናይ እንግሊዝኛ ቋንቋ ነይረ መፅሓፍቲ ሕጂ እንታይ ነይሩ ኣብ ራብዓይ ክፍሊ ሓምሻይ ክፍሊ ከምዚ ሲክሬት ላንጉዌጅ ወይ ድማ ናይ ሚስጥር ገለ ቃላት ገለ ኢልካስ ሓንቲ ታሪክ ነይራ ሕጂ ኣይዝክሮን ሕጂ ዲቴይልስ ዝርዝር ክልተ ቆልዑት እዮም ብሓደ ሚስጥራዊ ቋንቋ ናይ ባዕሎም ሰሪሖምሲ ንዝገብርዎ ኮንቨርሴሽን ገለ መለያ ነይራታ ታሪክ ድሓር ነቶም ተምሃሮ ፋኒ ነይሩ ትምህርቲ ገለ ሲሒቕና ወዲና ናብቲ ተምሃሮ ሕጂ ዕላልና ምፅእ ሕጂ ኣብ ገዛስ ምስ ኣሕዋትኩም ናይ ሚስጥራዊ ቋንቋ ኣለኩም ዶ ገለ ንብሎም ኣሲ ወለድኩም ዶ ይርድእዎ ሕጂ ታሪክኩም እያ ከምዚ ናይ ክልተ ኣሕዋትሲ ሚስጥራዊ ቋንቋ ይሰርሓ እሞ ነቶም ወለዲ ክስታይ ዝገብርኦም ሕጂ ከምኡ ኣለኩም ዶ ገለ መለ ኢልናዮም ወይ ኢልና ሓደ ቆልዓ ብሓቂ ሕጂ በቃ ከምዚ ብሓቂ ውሓፍ ገለ ኢልና እንታይ ይወዳ ብኸመይ ስንት ዓይነት ቃላት ክንገርስ በቃ we talk in English now in front of our parents ገለ ኢልና ማለት ነዲኦም ነቦም ከሽኩዕስ ብእንግሊዝ ተገይሮ ምስ ሓፍቱ ኣጋጣሚ ክልቲኦም እንግሊዝኛ ስለ ዝኽእሉ ምስ ቆልዓ ኣብታ ቤት ትምህርቲ ዝመሃሩ ፅቡቕ ናይ እንግሊዝኛ ምልከት ነይሮም ወለድ ግን ስለደ ሕጂ ኣብታ ኣብ ቅድሚ ወለድኻ ኮፍ ኢሎም ከለውስ ብእንግሊዝኛ ገይሮም ሲሸጥዎም ማለት ከም ጌርና ንረዳ እዮም ሕጂ በቃ ሰንቢድና ሽዑ ኣነ ናይ ባሓቂ ክስታይ ኮይነ ሕጂ እቲ ደይ ምምሃር ክሳብ ክንድዚ ኣብ መንጎ ወላዲኻን ወላድን ትውላድን ዝኸራሕቀካ እውን ይኽእል እዩ ሕጂ ቋንቋ እንግሊዝኛ ሓደ ነገር ዓብ ነገር ኮይኑ ኣይኮንኩን ሕጂ ኣብኡ ግን እቲ ደይ ምምሃር ደምፆ እንታይ ይባሃል እዩ ወላድኻ ኮፍ ኢልካ ከለካ ኣብ ሳሎንሲ ውሉድካ ብሳይን ላንጉዌጅ ገይሮም ክረረድኡልካ ገለ መለ ክሳብ ክንዱ ጋፕ ምፍጣሩ ኦፍ ኮርስ ካልእ ናይ ዲስፕሊናሪ ሕቶታት ክህሉ ክእለን ድምፅኡ ግን ፓርቲኩላርሊ ግን እታ ናይ ትምህርቲ ክሳይ ደይ ምህላዋ ማለት እዩ ስለዚ ዝያዳ ቅርብ ኢልካ ወላ ክትሕግዞም ከለካ ትምህርቲ እኮ ኣብቲ ዓዮ ገዛ ገለ ክትሕግዞም ከለካ ትፈጥሮ ምቅርራብ تفترو attachment تفترو بقى مصدقها زيادة فقري مسؤوم كم زهلوكا زيادة جزيخة محلاف مسؤو زيادة تناي حلاف ناي ولادي حلافنت زيادة دا بالكو كم تخيد يرجع بركة مالت لذي ولاده فين كم كتمهار مخال كوي تمهاراي من ناي تمرتي عدل مركاب كاسي عبي طعمي يدلو نتولاد كون رأسة أمانة ويا عبي ولادي تدعى مشال ولود ولادي خا ناي تمرتي عدل دراخة ويتمهارته وينو ولا نتقول عون تلبو ناي رأسة متممان بايتا فترة اللي إمالتيو زيتات يمثلنا تي حساب مالتيو ስለዚህ መምሃርና ጽቡቕ ነገር እዩ ከይተመሃርናውን ክነረድ ወይ ነቲ ስነልቦና ናይ ትውላድና ብዛዕባ ትምህርቲ ዝንህቦ መረዳእታውን ነቲ ተመሃራይ ከምዚ ዓቕሊ ትብለና ፀንሐ ቤት ትምህርቲ ከይከደ ክነሱ ወላዲኡ ግን ጥቕሚ ናይ ትምህርቲ ስለ ዝተረድኦ ክኸፍሎ ዝግብኦ መስዋዕት እንዳኸፈለ ናብ ሓደ ደረጃ ከም ዝበፅሕ ገይርዎ ሕጂ ናይ ብዙሓት ታሪክ ተመሳሳሊ እዩ ማለት እዩ ኣብ ኤርትራ ግን كم مغنيت كنت كما يبلان كنجبر لنا بروفيلنا ولا أيردنا تي انتي بحالالو انتي بلالو كنجرن زانتا تمهر كايلو ما انتي فرقيم كان جرني قال دابل كون احنا جرات كجبر خاليو يعني اللي زربا بتحين اسلني exactly
بتعمل طبق نافتنا موداتها حتنا تعكس حفتي إذا تسجلنا شركة نقول رسالة دخل خبرتي نفوتو لقد تعكستي يا ألوخو أوكي يا نابخ يا زحتو عويتن أوه. سباي كتوسقو لان حرج ብዙሕ ግዜ ብፍላይ ኣብዚ ተወሊዶም ዝዓበዩ ኣብ ላዕሊ ደረጃ በፂሖም ውሕዳት ንርኢና ኣብዚ ብምዕባዮም ከዓ ምናልባት እቲ ባይታ እንዳሃለወስ ንምንታይ ዘይተጠቀሙሉ እጅ ስንፍና ኣብቲ ወላዲ ድዩ ምክንያቱ ክገልፅና ፀኒሕክን ዲኺ ግን ስንፍና ኣብቲ ወላዲ ድዩ ወይስ እቲ ወላዲ ነቲ ረኺብዎ ዘሎ ባይታ ዘይጥቀመሉ እንታይ ክትሓስቢ ተክስሓተይ እሺ መጀመሪያ እቲ ኮንቴክስቹዋላይዝ ክንገብሮ የድሊ ይመስለኒ ማለት እይሲ ምስቲ ኩነታት ናይ ነፍሲ ወከፍ ዓዲ ኣብ ዩሮፕ ከምቲ ዝሰረድኩልኩም ብታይ ይበሃል ታስረድኩልይ ይመስለኒ ማለት እይሲ ምስቲ ኩነታት ናይ ነፍሲ ወከፍ ዓዲ ኣብ ዩሮፕ ከምቲ ዝሰረድኩልኩም ብታይ ይበሃል ድገም ኣሎ መስለኒ ታስረድኩልይ ይመስለኒ ማለት እይሲ ምስቲ ኩነታት ናይ ነፍሲ ወከፍ ዓዲ ኣብ ዩሮፕ ከምቲ ዝሰረድኩልኩም ብታይ ይበሃል ድገም ኣሎ መስለኒ ታስረድኩልይ ይመስለኒ ማለት እይሲ ምስቲ ኩነታት ናይ ነፍሲ ወከፍ ዓዲ ኣብ ዩሮፕ ከምቲ ዝሰረድ نحسب كم قبري تعرفي حجي اوكي سكا جي اذا قربة اونلاين رخبكوا سيرش بوركا بريفلي انت اتبل اب نفس وكف هاجراتات ناي اوروبا اتي ليفل اوف ناي سكولار ناي دقي مايجرانت ወይ ስደተኛታት መጥዮም ክንደይ ፐርሰንቴጅ ኣብ ፕራይመሪ ሴኮንደሪ ዳኣቱ ክንደዮም ዝቕፅልዎ ኣቨሬጅ ነፍሲ ወከፍ ሃገራት እያ ተድርኢ ሶ እቲ ኮንቴክስት ይፈላለ እዩ ማለት እዩ ጃብ ዓድልያን ናይ ኤዱኬሽን ወፃእተኛታት ስደተኛት ብሕልፊ ኣነ ብትድመፃ ከሉ እዋን ከባቢ ተስዓታት ብጣዕሚ ዝተሓተ ደረጃ ካብዚ ናይ ሕጂ ዝተሓተ ደረጃ እዩ ነይሩ ንምንታይ ጥልያን ኣብቲ ሽዑ እዋን ናይ ኢንተግሬሽን ናይ ደቂ ስደተኛታት ሲስተም ስትራክቸር ዝኾነ ሲስተም ኣይነበራን ሬዲ ኣይነበሩ ስቲል እቲ ሲስተሞም ቨሪ ኤትሮጀኒ ዝኾነ እዩ ነይሩ ኣብ ካልኦት ሃገራት ግን ኣብ በዓል ስዊድን ዓዲ እንግሊዝ ሆላንድ ገለ ተኮይኖም ግን እቲ ማይግሬሽን ሲስተም ኣቐዲሙ ስለ ዝጀመረ እቶም ደቂ ስደተኛታት ከዓ ስሩዕ ዝኾነ ኢንትሮዳክሽን ኣፍቲ ሲስተም ኣፍቲ ትምህርቲ ነይርዎም ማለት እዩ ሶ ክመፁ ከለውስ ኣብ እንታይ ደረጃ ይጅምሩ ብምንታይ ሱፖርት ይኾኑ ናይ ቋንቋ ቅድም ሱፖርት ይወሃቦም ንቁርባ ዋርሕ ድሕሪኡ ናፍቲ ስሩዕ ትምህርቲ ይኣትዉ ናፍቲ ስሩዕ ትምህርቲ ኣትዮም ከለዉ ከመን ኤክስትራ ሱፖርት ይወሃቦም እዩ ንኣብነሲ ትምህርቲ እንዳኸደ ከሎስ ከምዚ ተሓጋጋዚ ድሕሪ ትምህርቲ ክላስ ዝህቦ መምህር ገለ ገብሩሉ እዮም ኣብ ዓዲ ጥልያን ግን ስጋዕ ሕጂ መሓይሽሎ እምበር ስጋዕ ሕጂ ብጣዕሚ ኤትሮጀን ዝኾነ ብጣዕሚ ዝተዘራረገ ዝኾነ ሲስተም እዩ ነይሮም ኣብቲ ትምህርቲ ስለዚ ከዓ ኣብቲ ጥልያን ከዓ ክንደይ ፐርሰንቴጅ ኣብቲ ድሓዘ ደረጃ ይወፅሑ ብጣዕሚ ትሕት ዝበለ እዩ ካብቲ ኣቨሬጅ ናይ ዓዲ እንግሊዝ ኮይኑ ስዊድን ኖርዌይ ተሪእኻስ ትሕት ዝበለ እዩ ሕጂ እንታይ ክብል ደለየ እሱ ሓደ እዚ ናይ ኤትሮጀኒቲ ናይ ዩሮፕ እዩ እቲ ሓደ ከዓ ኤትሮጀኒቲ ናይ ፋሚሊ ኮንቴስት ከም ዝድበልናዮ ደረጃ ናይቶም ስድራ ደረጃ ትምህርቲ ወይ ኣፍልጦ ወይ ኣወርነስ ናይ ድሌት ናይ ትምህርቲ ይውስኖ እዩ ሕጂ ኣብ በዓል ስዊድን ኣብ በዓል ኖርዌይ ኣብ በዓል ዓዲ እንግሊዝ እቲ ስሩዕ ትምህርቲ እቲ መንግስቲ እንዳቀረበ ከሎ ስትራክቸር ፕሪፔር ከሎ እቲ ስድራ ንኣብነት ሬዲ ደይኮነ ወይ ኣወርነስ ዘይብሉ ናይቲ ሱፖርት ዘሎ ናይቲ ዓዲ ደይፈልጦ ክኸውን ይኽእል እቲ ስድራ ንባዕሉ እንታይ ሓገዝ ኣሎ ድሕሪ ትምህርትስ እንታይ ሱፖርት ክህብዎ ክእሉ
ክንደይ ሰዓታት ይዝወሃቦ እንታይ ራይትስ ኣለዎ ኣይፈልጦን እዩ ክንብል ንኽእል ሳልሳይ እቲ ማሕበራዊ መነባብሮና ኣብ ከም ኤርትራውያን ኣብ ስደትሲ ቆልዑ ክንዕቢ ከለና ደቅና ጥራይ ንኾንና ንዕቢ ስድራውን ኣለዉ ዝድለዩ ማለት እዩ ስለዚ እቲ ንደቅኻ ማዕረ ክንደይ ኣተኪርካ ኤነርጂን ግዜን ክትቦም ትኽእል እሱ እውን ይውስኖ እዩ እቲ ፃዕቀይ ናይ ሓሳብ ዘለካ ንስድራ ምሕጋዝ ማለት እዩ ሕጂ እዚ እንታይ እዩ ደረጃ ናይቲ ደቂ ስደተኛታት ማዕረ ክንደዮም ኣብ ድሓሽ ደረጃ ዝበፅሑ እቲ ኤተሮጀኔቲ ናይቲ ኤዱኬሽን ሲስተም ናይ ዩሮፕ ዘርኢ እዚ ስታቲክስ ዘርእየኩም ዘለኹም ካልኣይ ከዓ እቲ ማሕበራዊ መነባብሮና እቲ ሂወትና ኤንድ ሳልሳይ ከዓ ብዝተፈጥሮ ናይ ትቆልዓ ከዓ ናይ ድሌት ከዓ ኣሎ ሕጂ ንኣብነት ገለ ቆልዑት ኣለዉ ካብ ምሁራት ስድራ እንዳዓበዩ ከለዉ ወላ ሓገዝ እንዳተዋሃቦም ከሎ ገለበለ ኣብ ድሓሸ ደረጃ ይበፅሑ ንኣብነት ዘ ሴም ደረጃ ላይቨል ዘለና ቆልዑት ዳኣተና ኣብ ዓዲ ጥድያ ምህርቲ ነራ ኣደ በይና ሲንግል ማም ኮይና ትዕብዮ ኣብ ዓዲ ጥልያ ናይ ከማን ተማሂራ ስለዚ ካብ ባባ ንላዕሊ ኣፍልጦ ናይ ቋንቋ ገለን ነይርዋ ነቲ ወዳ ኩሉ ጣዕማ ገይራሃሉ ናይ ትምህርቲ መምህር ምቕራብ ናይ ድሕሪ ትምህርቲ ተሓጋገዞ ኩሉ ጣዕማ ደፍቀዳ ገይራቶ ማለት ቆልዓ ኣደ እቲ ቆልዓ ግን ፎሎው ክገብራ ይከኣለን ድሌታ ይነበሮን ማለት እቲ ኢንፑት ዝወሃቦ ነበረስ ኣብዘርቭ ይገብሮ ነይሩ ስለዚ እቲ ፋክተራት ብጣዕሚ ብዙሕ እዩ ኤተሮጀኒ ክኸውን ይኽእል እዩ ፐርሶናሊቲ ናይቲ ቆልዓ ደረጃ ናይቲ ስድራ ቤት ኣፍልጦ ናይ ትምህርቲ እቲ ስትራክቸር ናይቲ ኤዱኬሽን ሲስተም ናይ ነፍሲ ወከፍ ሃገራት ኤውሮጳውን ይፈላለ እዩ ሕጂ እቲ ግን ኣብ ኮሎና ግን ኩላህና ክብል ግዜ ከዓ ሰልፍ ክሪቲካል ክንገብር ከዓ ክንክእል ኣለና ከምኡ ማለት ይሲ ጉድለታት ሃበ ኣለና ሕጂ ኩሉ ግዜ ከምዚ ነቃፊት ገለ ኮይነ መስል ክእል እያ ግን ነፍሲ ወከፍና ንሕናስ ኣብ ፋሚሊ ንሕና ኣብ ስደት ዘለና ሰልፍ ክሪቲክስ ክንገብር ክንክእል ኣለና ውሽጥናስ ክንርኢ ኣለና ጉድለታትናስ ክርአስ ክኽእል ኣለዎ ንምንታይ ክንደይ ዓቕሚ ፖሲቢሊቲ እንዳተዋሃበ ኣብ ስዊድን ርአዮ ናይ ኖርዌይ ርአዮ ናይ ዓዲ እንግሊዝ ርአዮ እቲ ኦፖርቱኒቲ ብጣዕሚ ብዙሕን ፅቡቕን ከሎ ክንደይ ፐርሰንቴጅ ናይቲ ሪሶርስ ናይ ኤውሮጳ ድህባኻ ግን ክንደይ ሪሶርስ ንጥቀመለን ከም ስድራ ቤት ኤርትራውያን ውሕድ እዩ ተሪእናዮ እዚ ከዓ ሰልፍ ክሪቲክ ክንገብር ግባኣና ክንሪኦ ጉድለታትናስ ክንፍትሽ እንታይ ንጋገይ ኣለና ከምዚ ድበልካ ዓንተወይ ዋላ ምሁራ ይኹን ስድራ እምበር ዓቕሚ ሃለኻ እስኻ መምህር ክትገብረሉ ትኽእል ኢኻ ወይ እቲ ኮሚዩኒቲ ወይ እቲ ቤት ትምህርቲ እቲ ኤርያ ናይ ኮሚዩኒቲ መምሃሪ ወይ ስፖርት ክህሉ ክእል እዩ ሰርቪሳት ኣሎ ፍትሽ ተለይ ፈትሽካ ፈልጥ ኣይትኽእልኒ ኢኻ ስራሕ ፀዕቐካ ኣሎ ኦኬ ስፖርታት ኣሎ ሶሻል ሰርቪስስ ኣሎ ኩሉ ነገራት ኣሎ ክትሓባበሩካ ዝኽእሉ ስለዚ ቁርብ ምፍሕታር የድብሎ ኣነ ከምዚ ሓደ ሰብዚ እንድሕር ደይምህዝ ኮይኑ እንድሕር ደይማራመር ኮይኑ እንታይ ዓቕምታት ኣለዎ እንታይ ኣነ how can I exploit እቲ ሲስተም ናይ ኤውሮፕ ናይ ኤዱኬሽን ድሕር ደይብል ኮይኑ ክፈልጥ ኣይኽእልኒ ማለት ኣብ ዓዲ ጥልያን ከማን መምህር እንዳኸፈልካ እንድሕር ትመሃር ትኽእል ኮንካስ ምስቲ ፀዓቕ ናይ ናብራሲ ኣብ ስዊድን ኣብ ኖርዌይ ምስቲ ፋይናንሻል ሰፖርት እንዳገበሩካ እቲ ሰርቪስ እንዳርኣዩካ እንዳሓገዙካ ኣብ ደረጃ ዲሰንት ደረጃ ደይትበፅሓሉ ምክንያት የለን ቁርብ ሰልፍ ክሪቲክስ ተድልየና ከም ሕብረተሰብ እቲ ጉድለታትና ክንፍትሽ እቲ መፃኢ ዝወለዶ ኣብ ድሓሽ ደረጃ ክበፅሕ እቲ ንትናተይ ምንዮት ማለት እዩ እቶም ቆልዑ ሰዓት ሊስቲ ናይ ቋንቋ ፀገም የለን ኣሲሚሌት ክትገብሮ ብጣዕሚ ቀሊል እዩ ድሕር ቆልዓ ኮንካ መፂኻ ስለዚ እቲ ዕንቅፋት ሃበይ ኣሎ ፀገማስ ኣብ ውሽጥና ከም ዘሎስ ክንፈልጥ ክንክእል ኣለና ማለት እዩ ኣብቲ ስፖርት ሓገዛት ዘለዋ ሃገራት እንድሕር ኣብኡ ንጎድል ኣለና ኮይና ኣብኡ እንድሕር ማክሲመም ኤክስፒሪየንስ ናህና ናይ ኤክስፕሎይት ደይ ንገብሮ ኣለና ነቲ ሲስተም ንሕና ከም ሕብረተሰብ ደኺምና ኣለና ማለት እዩ ከም ኤርትራውያን ቁርብ ሰልፍ ክሪቲክ ተድልያ ኣብዚ ካልእ ቀሊል ኣይኮነን ማለት ስድራ ቤት ንሃና ኩሎም ንግሆ ወፂኦም ሃለክልኽ ክብሉ
ናብረኦም ክመርሑ በቲ ናይ ስድራ ውጥጠካ ይርዳእና ይማሲ ኣብ ስንኩፍ ክሳይካ ደለኻ ግን መጻኢኻ እንድሕር ናይ መጻናይ ወድኻ እንድሕር ክሳይ ትገብር ኮንካ ኢንቨስት ክትገብር ናይ ግድን እዩ ሳክሪፋይስ ኣድሊ ንሾርት ተርም ሰውቲ ዓቕምኻ ዝግባእካ ቁሩብ ጌርካስ እቲ መጻኢ ብሩህ መጻኢ ንክትህብ ንወድኻ ከምዚ ባባዱ ገበራና ንዕራይ ኣበልቲ ኣና ብራ አንድ ነብራስ እዚኣ so you have to understand how tough is it life ከመይ ከም ዝኾነ ከቢድ መከም ዝኾነ ትፈልጦ ኣለካ ኢሉ ስለዘርእየካ እቲ ኩነታት ብተግባር ክምህረኒ ክኢሉ ማለት እዩ so እቲ ዓመታት ቁሩብ ድኽም ኢሉ ኮይኑ ስማዓኒ ግን I hope እቲ ነፍሰ ከዝዛረቡ ደለናስ ኣብ ነፍሰ ከፋሚሊስ ተዛኣቱ ተኣቡ awareness ተዝህሉ ነይሩ ማዕርኽ እንደይ ነቲ ሲስተም ኤክስፕሎይት ከም ዘይንገብሮ ደለና ካልኦት ሕብረተሰብ ክርኢ ከለኹ ኣነ ክመጻዕተኛ ኣነ ግርም ብለኒ ብዙሕ ለውጥታት ገብሩት ይወደብና እጂ ኣፍትናተይ ሕብረተሰብ ኣፍትናተይ ሰብ ኣኸብ ለውጥ ክገብሩ ገለኻ ምንየተይ ዓቢ ድሌተይ ማለት እዩ ሶሪ ቅሬታት ዘረባ ብዝሐልኩም ናና ጽብቕቲ great ናይ ብሓቂ ብጣዕሚ ጽቡቕ ጌርኪ ክገልጽክዮ ሰንተር I think ኣባና እዩ ትወለዲ ቆልዓስ ድሕር ደፊኻዮ ዘይመሃረሉ ዘይፈልጠሉ ምክንያት የለን thank you ተግስተና ብጣዕሚ ምስክነክም ኣብዚኣ ዝኾነ ተወሳኺ እንድሕር ኣሎ ኮይኑ ቅድሚ መደብና ነፃውና ሳምሪ ኣቤት ሓውና ብድሕሪት ዘለኹም ኣባላትና እውን ርእይቶኹም ክትህቡ ትኽእሉ ኢኹም ስንፍና ናይ ቆልዓ ድዩ ወይ ከዓ ናይ ወላዲ ድዩ ኣብዚ ተወሊዱ ዝዓቢ ዘሎ ቆልዓ ኣብ ላዕሊ ደረጃ ዘይበፅሕ ዘሎ ብፍላይ ከዓ ኣብ ሕብረተሰብና ትምህርትና ስለንዛረብ ዘለና ኣነ ንእሽተይ ኣለትኒ ሰላም ብሓፈሻ ኣብቲ መንጎ ቆልዑን ኣብ ውሉድን ስድራ ቤትን ዘሎ ብዝተፈላለየ መገዲ ተገሊጹ እዩ እቲ ትምህርቲ ዝበሃል ጥቕሙ ግን ብመጽናዕቲ ወይ ዞም ተመራመርቲ ናይ ህይወት ክብሉ ከለውስ ንሓደ እኹል ሰብ ማለት እዩ ካብ 18 ንላዕሊ ካብ 50,000 ክሳብ 70,000 ቃላት ቮካብላሪ ክህልዎ ኣለዎ ከም ድላይ ክገልጽ ክነብር ተዳእ ኮይኑ ኣብዛ ዓለም ማለት እዩ 50,000 ክሳብ 70,000 ማለት እዩ ዶላር ገለ ይኮነን ቃላት እዩ እቺ እዚ ከዓ 80% ብምንባብ እዩ ዝመጽእ ኣይከውንን እዩ በቃ ብዘረባ ብምስማዕ ኣይመጽእን እዩ ኣይ ኢምፖሲብል 80% ናይዚ 50,000 ብምንባብ እዩ ዝመጽእ ድሓር ኢን ዲቴይል ናብ ቆልዑ ክንከይድ ከለና ንሓደ ቆልዓ ማለት እዩ ወዲ 7 ዓመት ካብ 5,000 ክሳብ 7,000 ኦልሬዲ ቃላት ሃልይዎ እዩ ክህልዎ ዘለዎ ትምህርቲ ክርድኦ እንተኮይኑ ማለት እዩ ክገልጽ እንተኮይኑ ኣይተረድአትንን ወይ ተረዲእኒ ክገልጽ እንተኮይኑ ቋንቋ ወይ ዘለካ ናይ ቃላት ዘረባ ማለት እዩ ብጣዕሚ ወሳኒ ኣብ ዝኾነ ዓይነት ሳብጀክት ማለት እዩ ኣይትገልጽን ኸወላ ንኽተሓትት ይጽግመካ እንድሕር ደኣ ቮካብላሪ ዋሕድ ኣለካ እዚአን ከዓ ክጭነቕ ይብልካን መዓልቲ እንተንቢብካ ሕራይ ዝወደይ 10 ደቂቕ ኢልካ just 10 minutes تا مصحف ولا ورحت ود انت غيركا بتاع مصبقي دحري لهم دويم باهي بلومي مالتي عاويد زنبل كان تخينو كاب 10 شوعات نلعل زلو بقى 8 يم زقصرو اب منباب اب زربا غله مالتي كاب 50 شح حساب شوعه شح قالات يهلو زنبب انت خيني ايزي حدا زين تمكرنا ينباب زي بلو دحر دا خينو مود 10 شوعات كاب 15,000 كسب 10,000 زلو እዚ ማለት حراقيو كገልጽ ኣይክእልን እዩ በቃ ትብል እንታይ ዘይርዳእኒ ይብል ምክንያቱ ምግላጽ ይውሕዶ ድሓር ወይ ተቆልዓ ኣብ ቤት ትምህርቲ ይባስ ወይ ንስኻ ምስ ሰብኣይካ ትባስ ወይ ንስኻ ምስ በዓል ቤት ትባስ ኮታስ ናብ ግጭት ዘምርሕ ዋሕዲ ቃላት እዩ ኣብዛ ዓለም ማለት እዩ ብፍላይ ድማ ኣብ ዲሞክራሲያዊ ዓዲ ውግእ በቃላት እዩ በቃላት ተቆይንኻ መንባብ ይፈውሱ ማለት እዩ ስለዚ ስትራቴጂክ ኣብ መጨረሻ መንባብ ትምህርቲ ገለ እንታይ ኢልናስ በቃ ክትዋሳ እንተኾን ካብ ዓዲ እንግሊዝ ኣብ ሸወደን ኣብ ኤውሮፓ በቃ ክንድገለ መዓት ዝኾኑ ኣሽሓት ዝኾኑ ቃላት ክህልው ኣለዎም ብሬን ገለመለ ገለ ካልእ ኣገዳሲ ይኮነን እንተዘይኮይኑ ሓቅኻ ከለኻ ክትሰዓር ኢኻ ምስዓርካ ከዓ ክጉሄካ እዩ እዚ ምንባብ ስለ ዝኸውን እሞ ንኻልእ ሞቲቬት ስለ ዝገብረና
بجكو منبر كازيو أشجار سلزخانة نت منبر كنقدس اللي يقبع بفلا يابش ودن نتم بيت مرتين دكهم تحتهم تقوليهم بلاتفورم اللوهم ناي بنس أكم ببولز غلو مرز أتمس أحفتي أو آتيهم كودا اللوهم كم ببولز غلو اللوهم تم قلع مسولمي اللوهم مالتي آتيهم سلزي أم ببزود ديز ولا ملك أحد تسأليهم مجزاء أنت دعاء سينكم اللوي خمزي تعجز تختولت أنا حد opportunity اللي نتم قلع زخون مالتي سخاتكم كام سأمكتم بار تقولوا لذي إذا حلفنا يبلون يبل أنا نبتم قلعو زيادة مالتي thank you يعني الله أوي تحاولنا أي حاجة سامراي طبقت تيبي خهيب كأنه أي حاجة طبقتي معشش كا عباي حبريتها خهيب كأنه يا تي من باب تايد بحال دلدلي ما كمزي نتي زلو جاج زعاتو دلدلي سلازي قالات نخذكرو نبعلو خطري أقول لك كمزي كم سئلي يخات تذكرو نتي قال photographic recognition قالبلو مس رأخايو مس رأخايو مس دقاقم كايو أجمر أي كمان ديكون ولا أجاباب كمان يندات حافك حدش تقالات أب صحيف كات رايدي كونا خا أتي أنت عينات يتناتو تايد بحال قصديو حجاز قصديو كتفلت أقول لك بدحريو خميجر كأب حدا صحف تأتو التقاقمه أجا حجي إذا تمهاركا زيادة تمعبلو مالت نتنات كنايك آلات عاقمي أما جمرت أقرب أشجاري يمثل ده حرقن ده لما تكاي مسكد كاجن بزح نجارات كأن تغير الكمس كده أتحاف خا الزرار بخل نجاري تغير ترى بزح آلات حسكة قالت تخون تحاف تخون أزيخ هفتم سب تخون مالتي هفتم بتي عقم خا أزيخ هفتم نيمها سيد دبر مالتي لذي تبغى عباي نتبي خهيب كنا ساميل يدل على الله مثلني سامي حاولنا أنا بخا سلام تبو نقعد إحنا مسخون تميز مثل تمرت ميركمنا تواره تاي ما هو سخون وسخون لكيبلنا بزه جن بتعم درجة كله بوتاتات ناي بيت مرتي وكابت مرتي زمت نجارات كابيت سجاب زد دلو درجة قليتكم كنا كم ولدي عويت أبتا دبلك موداتا تعم جسيلاتنا نتي حسرت ناي كلاسي أبتر موت وات إذا دبلك سبارات نريل نحك هاها تي كالات بقالات سب كرادا سلزي كللو نبأس يدهبوللو اجي تمبأس زمزلو سني عامدي مهلاوي بقالات ناي مردا مالتي صبوت حساب ناي بحق دستبل مالتي أنا كن رأيو أب كم زنا أبناي أبنو جزانا ملسي لخريا خلاه أبوي نقول لحنا يرينا مو ببتناتنا أنفت نايمس أستوعلس نعنا دلنا نجار يزنبالي ناس ردوا حجي ولا أنا خابدك إكريان كله ثلاث يوم دكاي ننبينو زنبالي زلوا وكان ننبينو أرادا ولا بتقدي أتنا عنايتي نايتي كم ببو خلوسي ولا بتنابا أمس ننبيني قال يوم كوميك فوتو قال يوم كم زي spiritual فوتو قال يوم كم زي نوبل قالي فوتو history فوتو نو هجي تما دك خاد فوتو ونجارات كانيس انت كم زي فوتو نحر فريد كاسني نعمون قليل خونلو تزد لزلو كمي غيرو مصحف ناي منباب فور حزومي يزلو بزعبي قليسكم يخم مبزحتو كن انا خمز راخوس مسوعلون كلينا تاي عينت يم دليو تما اولعت كم زبلكم خفت ديلو مسوم كوفيل كاتديري خايو تديسو الكالو تديسمي خايم كمان كتفطو يتخليها بتزعبي نغرات كابجان وستاغنسي مصحف كتنبب كلها لسه فيكشن اندحر فيكشن زلبولد نبلو تهتم بالها بمولهم تم كاركتر بسئل درجه بعلها خدان تقبرلو بعلها تجزاو تصرحو بعلها خاتي ستراكشر نايت بوتاز امتلو واترفول قالت زنبب كاسي بسئل من قدس بعلها خسر حج من بابس معرف ندي حجازيو مالتي هجي بتاع اقداس سلازهور ان هيوتكا نتما قولس كردوم خلالو بهم درجه مالت انا حنتي كم تيب كبوكو مالتي امناتي لايف تتقم كلها دسرحت مالتي
ودي نيشة كله ودي شدشة كله قال ودي حمشة شدشة مجمرة من بام الجمر every time حنت متحف الهرم بيبو حنت pound بونير every time مسودة يمبلي إذا ودي الله هو بابلني حنت pound بو شو أب مبل شوعي عمود قال مس للي ميتين قال ملا متحف تنبيبو لا مودات هايني حجي متحف نارو قدس لزخيد الله 5 باوند تقبر لي على كباب قليل يا سيرو كايمو 5 باوند هنا خبيرات اللي قليل تتعاجع انا غرب anyway السو كم اكسترا وكمبر ديبلكم ويلن ازيت حقشنا لهم انت بتعمي مسكن جزاهم قبل عليكم كبرات حوات كبرات كلكم تعذبت اني لي أقدسي سامي بتعم قداس تارسي خالك وخصم مالك بحفش تعرفنا خويني إمبر يفولتي يوم نصبتم كل عنتها ينبوبو خابز قرمك كسمعهم حجوا عليه أنا قدنك سمع لنا هاي تفوتني يا ختم بكلاس قال اسرح كسرح أنا يتفوتني يا قن دس كلنا جميرو تنسات بلو خمسي انتايم تم قلتي قلن دين وا حجي فوتو جميرة أنا بسمعه خم ببي بحزي بلن نمبر فوتو جميرة مالتي ننا تببي نيم تحدي كاليز فوتو صبوا الله عباي مخريا سامي تتقوم له نعم حقي أما كنا معزاو زخانة ريتا نحرار لكم بتحريز لكم أحوال كم ذا سامي حويد وسخلا توصف وانا قام نحرار لكم على نادو أما كبرات عزبتنا مدبنا عبزي كان عزينا عبز مزدلو سومن بزعبا تعنا دكتاب عتير لايكا بزعبا فرا نفسي بروتس كانسر كان أقرب لكم هنا لاي كلهم تعزبتي هنا تبعتيو تكون حتى نحرار لكم كينو عبز رأستي عبز مزدلو منزلو يسكم لنا مسيحكم تقع سلام نرافل تمت حاموس بروف مشات يغني لنا thank you